እንዳማት ካምና ይጋሮ ይጋሮ ሱሱታሪ ጥራዩ ዝኸሎ ንባሎ ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ትምኒትናን ባህግናን እዩ ሎሚ እውን ከም ወትሩ ኣገዳስን እዋናውን ቀልጢፉ ዝቀያየር ዘሎ ፖለቲካ ናይ ዞባናን ናይ ከባቢናን ከምኡ ድማ ንእሽተይ ክፋል ናይ ዓለምን ክንትንክፍ ክንፍትን ኢና ክሳብ መወዳእታ ናይዚ መደብ ምሳና ክትፀንሑ ብኽብሪ ንዕድመኩም ናይ ሎሚ ኣርእስቲ መቸም ዞባና ከም መዓልቲ ናብ መዓልቲ ትማሊ ሕማቕ ነይሩ እንድሕር ኢልካ ሎሚ ዝገደደ ኮይኑ ይፀንሓካ ናበይ ገፁ እዩ ዝኸይድ ዘሎ እዚ ከባቢ ንምፍላጡ ንምግምጋሙ ዝኸበደ እዩ ምክንያቱ ኣብ መንጎ ስዑድያን ኢማራትን ዝኸየድ ዘሎ ኩነታት ራእሲ ማንም ክግምቶ ዝኽእል ከምዚ ደረጃ ክበፅሑ ሓንቲ ቪድዮ ቅድሚ ሓደ መዓልቲ ቀዲመ ዝገበርኳ ቪድዮ ኣብ ሓደገኛ ክፋል በፂሑ ኣሎ ኢለ እንተነይረ ናብ ዝገደደ ከይዱ ድማ ይፀንሕ እዚ ገይም እዚ ንመዱሮ ስለ ዝደለይዎ ወይ ካልይዎ ስለ ዝደለዩ ዘጋጠመ ገይሩ ዝመስሎ ሰብ ክህሉ ይኽእል እዩ ኖ ኢትስ ፋር ፍሮም ኢት ምክንያቱ ናይ ቬኔዙዌላ ፀጋታት ራድዮ ኮነስ እዚ ናይ ኤነርጂ ውጊ እዩ መጀመሪያ በዚ እስከንጀምር what's going on The Saudi-led coalition in Yemen has launched several airstrikes targeting southern separatists in the province of Hadramaut. It comes hours after the governor of Hadramaut announced an operation to reclaim military positions seized by the separatist Southern Transitional Council last month. Charles Stratford reports. Saudi-led coalition airstrikes target separatist fighter positions in southern Yemen. It came shortly after a military operation was announced by the Saudi-backed governor of Hadramaut province to retake positions seized by southern separatists. كم رياض لنا انتهى زكاية زلو اندحري لكم سعود عرب اتي بإمارات تدقف STC تباهيلو زفلت اتوغ من الشعب نسو بزح من قسقاسات كقبر سلز انحي نتناي سعودية قيح مسمر يخون مدن قطاتات دما كرقاقس او سلز فتنن زحاتو تتوم كمال سلز يفتنه وتهدرها وسقم توسيدات له خمسة لا يزن الجرزلو سلزي تعطوا وجلا مس السعودية زلو أبز حلفة بوحدو أول حصر تقولته بزح بوتاتات تبي مراز الجفيس بزح بوتاتات يمن تقص يصير خمسة نبرة يذكر سلزي تبي السعودية زد الجف حيلي بوتاتات خسرت أنا هيو الجيش سعود عرب متيا بحي بنفرت متيا نت علامات النهرمت نتبي نسات الدفعتو ሽፋን ናሃበትሉ ብዙሕ ቦታታት ክቋፀር ክኢልሎ እቶም ናይ ኢማራት ዝድግፎም ሓይልታት ድማ ተፀርጊፎም ካብቲ ቦታ ክወፁን ሓደ ዓብይ ወታደራዊ ማዕስከር ናቶም ድማ ናብ ሳዩን ዝበሃል ከተማ እውን ገዲፎም ከም ዝወፁን እቶም ብስዑድያ ዝድገፉ ሓይልታት ተቆፃፂሮም ከም ዘለዉ እዩ ዝንገር ዘሎ እዚ ንሪኦ ዘለና ስእልታት ኣዝዩ ከቢድ ስእልታት እዩ ዋላ እኳ እቲ ኣብ ልዕሊ ሰብ ዝግበር ዘሎ ቅትለት ድሩት እንተኾነ ምክንያቱ ካልኩሌትድ መጥቃዕቲ እያ ትገብር ዘላ ስዑዲ እቲ ዕላማታት ናይቲ ዕጡቕ ጉጅለ ጥራያ ትሃርም ዘላ ብመንፅር ድማ ንክሓድም እያ ትገብሮ ዘላ ይሃድምዮም ዘለው እዚ ውፅኢት እዚ ኩሉ ነገር ድማ ብመንገዲ ዲፕሎማሲ መንገዲ እቲ ዓዲ እውን ተተሓሓዞ ኣላ ንኣብነት ኣመሓዳሪ ናይቲ ሃይድራማት ዝበሃል ዞባ ዝተዛረቦ ስምዕዎ እዚ መጥቃዕቲ ዝግበር ዘሎ ስለምንታይ ምዃኑ This operation does not target any political or social component, does not target civilians, and does not affect the lives of citizens or their interests in any way.
This operation is not a declaration of war, nor an attempt at escalation. These are military vehicles with Yemen's National Shield Forces. ስለዚ እዚ ትሪእይዎ ዘለኹም ዛ መሓዳር እንታይ ብልፀን እዩ እዚ ዝግበር ዘሎ መጥቃዕቲ ኣብ ልዕሊ ሲቪላውያን ይኹን ኣብ ልዕሊ ዜጋታት ኣብ ልዕሊ ፖለቲካውያን ሓይልታት ዝኾነ ይኹን ስጉምቲ ንወስድ የለና ንወስዶ ዘለና ስጉምቲ ብንጹር ኣብ ልዕሊ እቶም ዕጡቃት ወታደራውያን ሓይልታት ዝግበር ዘሎ መጥቃዕቲ እዩ ስለዚ ንሲቪላውያን ይኹን ዝኾነ ይኹን ስጋት ክስምዓኩም ኣይንደሊና ዝብል ዓይነት መልእኽቲ ኢና ንርኢ ዘለና but this is not going to be easy ምክንያቱ እቲ ብኢማራት ዝድገፍ ዘሎ ሓይሊ ኢማራት ለንከነ እዛ 26 ካብቲ ጅምር ጥራይ እውን ኣይተዓሞምን ኣሎ ዳርጋ መወዳእታ ናይ 25 ዝጀመረ እንድዩ ኣብዚ ሕጂ ግን ኣይተዓሞምን ኣሎ ምክንያቱ ኣብ ሱዳን ክንርኢና ኣብ የመን ክንርኢና ኣብ ብዙሕ ቦታታት ሽግር ዝገጥማ ዘሎ ኢማራት ኣብ ብዙሕ ቦታታት ሽግር ይገጥማ ኣሎ ምክንያቱ ካልኦት ሓይልታት ብዝደቀስዎን ብዘይ ምንቀሳቐስዎ ዝነበሩ ምክንያት ተጠቒማ ከም ድሌታ ተስፋሕፈ ፀኒሓ ሕጂ ግን እቲ ንነዊሕ እዋን ክሰርሓሉ ፀንሐት ኩነታት ካብ ግዜ ናብ ግዜ የንቆልቁል ከም ዘሎ ይዝንገር እዚኦም ከም ትሪኦም ዘለኹም እቶም ሰራዊት እዮም ብጣዕሚ እዚ ናይቲ ብኢማራት ዝድገፍ እዩ እዚ ምዕቡል ኮንቮይ ሒዙ ዘን ምዕቡላት መኻይን ሒዙ ዝነበረ እዩ እናሃደመ ከሎ እዩ ዝረአ ዘሎ ናይ ብሓቂ ኣብዚ ከሪእኩም ኣይክልኒ ሕማቕ ኩናት ከም ዝካየድ ዘሎ እዮም ዝንዘር እዩ እቲ ኩነታት እውን ክብድ ዝበለ ኩነታት ምዃኑ እዩ ዝንገር ዘሎ እስከ ንእሽተይ ክሓቶ ከሎ ነቲ ኣብ ባይታ ዝነበረ ጋዜጠኛ ክንሰምዖ Let's go to Yemen now, and journalist Yusuf Mauri is live for us from Sana'a. This is a very serious escalation. Do you think that the forces will be able to rout the STC, or is this going to be a long, protracted fight? ሕጂ እቲ ስዑድያ ትገብሮ ብዙሕ ግዜ ምስተውዓሉን ዘልዮ ስዑድያ በቋራጭ ዓወት ትደላ ዓይነት ሃገር እያ ከም ኢማራት ኣይኮነትን ኢማራት ኣብ ባይታ ኮፍ ኢላ ግዜ ወሲዳ ንኩሉ እንተታት ካልኩሌት እናገበረት ብዋጋ ናይ ካልኦት ብርግፅ ግን ኣብ ባይታ ኮፍ ኢላ ነቲ ኩነታት ተዓልምን ዝተፈላለየ ዓይነት ፖለቲካን ገንዘብ ኢንቨስት ጌራ ድማ ንዝተፈላለዩ ሓይልታት ኣብ ጎና ከተሰልፍ ትፍትን ኣብ ባይታ መፂኣ ክትሰርሕ ትኽእል ሃገር እያ ስዑድያ በንፃሩ ወላ እውን ኣብቲ ዝሓለፈ ኩሉ ግዜ ብነፈርቲ መፂኻ ህርም ኣቢልካ ክፍታሕ ዝኽእል ፀገም ክመስሎም ይኽእል እዩ ምናልባት سعودية أبز حلفة وان بزح تمهرتو وسيدا كم زلاي زنقر أبز حلفة أب إمارات أب يمن زقبرت كوينات بزح حدا جاي قتيموا نتي كوينات ولا حنت قبري كالتن نسا بزح تأجاتها إنفست قبر توم كالوت كم بعلي إمارات كن مساقل لنا نبلو كلا جندهم كقبرو بواقع سعودية بزح دبلوماسي بزح وتهدراو بزح ربحاتات كقبرو خيلهم يوم نزتها ما هيرم لسلو زلو حجي مسكال وتبايتها زلو بقربك سرح كم زلوا أفليت الله يزبال زلو سترا يقنا يكونن بوليتيكا ودقاف دما سعودية مس قبسي صبو زخنا زندنا اللوا بزح جزء كهزلو تقام دما ما مليسو زحيد زلو مرز قداي دلو يكونن بقمت علو اتكونتاتني إمارات is quite different بقمت علو زلو نسمع يمو كتحازلكم يابزي في الله أمونكو كلتين زلوا نقرات صبو قلنا هنا تحازينا وهنياتنا عنا بقات تسألونا تبيهم زعبازي قدايزي مسانا تحازيهم تايبلو اللو خد قرميهم It could go either way, depending on how much foreign involvement will take place. Now, the advantage that the Saudi-backed Yemeni government has is that Saudi Arabia is willing to go the route of launching military operations. Saudi Arabia has launched a couple of military operations against key strategic positions that were owned by the UAE-backed STC. Now, the UAE, they seem to be reluctant to actually get involved directly militarily. What I mean by that is we haven't seen the UAE actually launch airstrikes as they did with the Ansar Allah Houthis in previous wars. So that's the advantage that the Yemeni government has. جي أبزك زارب كلون تايز بلزلو زي كونتات زي كلتيوم حيلتات إمارات السعوديان كساتة فوق اللواب تكوينات كلتيوم حدا عينت صوتا خد صوتي كولونيا مهنياتو سعودية بقتا وتدرب ستاف جيرا نتومنا تعطوات جوجله بقتا نفرتو كينات ناتان ميسايلات ناتان وتدرب كل ناتان تتقي معك تحدث خليها سلامتكم تقبر الله مهنياتو إذا قدايزي ناتي ناي ناشنال سكيورتي حدا قال للناس الزبالة إذا بيمن زقبر زلو حجير معنا دوب ناتي قريب زلو نعاي بقتا تسألوني نهجر ودحنا تسألوي زبل مهنيات كل سبب ما كله زغل كنا تطلع سلازي إذا قدايزي نعاي تسألوني سلازي قني سقوم تكوست قديت على النيات إمارات بقمت على ناشنال سكيورتي ناتا بزيت نكفني سلازي إمارات نفرت حفا بلا كم تسعوديات قبر زلا بنفرتي أبتحوتك أدب نفرتنا هاي هرماني راني حجيجن
نفرتنا تامتين أو كواجاي كلان انتزاي اللي بغات توقم السعودية كجمري مالت لازم يسكموا إتنا السعودية حيلي مرز قبل التنت كلوي مغنياتو نوتهم اعتقاد وجلناتا بأير كافر سلت بومزلا أير سوبريوريتي سلت بومزلا كل جزء أير سوبريوريتي تلقين دما اتبايتا زلو سراويت حاجز بفلاك أكم زعينت أصعم مريت أصعم قلاقل زخونة مريت حدا بنفرتي التحرارة تخوين تخالف كوفي الكتبايكل لذي من البات نجزيو أزليقون تحت مليسهم أبايتا حيال تدي كوينهم كبيت زخونة مسرح كون كم زغلي زنقار زلو anyway تأستسي إذا زقاتهم وكنتها تدقيمو زقبرو سانالو هذا عبي أواجه وتقيلو تأواج كن رؤينا سنهينا أبزينا أبنت انتهي لاوجه لمسخونة تعازو إذا زقات مزلو كنتها تيرس لزلو امبار ابفلوي كيز زقرميو أمريكا بفلوي تسرحت دونالد ترامب بفلوي تسرحت مرحنا فنزويلا تنوح كسر حلون كسر لون دسانه هاب وشتي حجرو بفلوي تسرحت كيرو وسيدو خمسة خدس سلتا تري وزلهم نايب حق الشوك زقبر دسم بد زدنسو زدمم تريين عند رزلنا this is shocking معناته أمريكا رجيم شنج مقبار مجمرية يكون بصحات مرحت عالية ياخد حجي كم زنا حجي أوش حقراتي خا أمها بنقرا بالكاموسات كم تراي فلتني دونالد ترامب دما نتزلون هي تعبيت إيجو جو غيروا خمسة لو فلوت يجي زنا تاي next step immediately رابيران كتير تخلى غرازيا next step we don't know من مخانو إذا جاي مسي نمدور رسول الزدليو ويكالي وصل الزدليو زكاة ما غيرت مسلسل كله خليهم no it's far from it معناته فنزويلا زكاة تراجع كونس زنا energy وكي فنزويلا براحي كدمي زي بسرعنا أمريكا تمنتيلو موصول 3 ساعات أقدمه مسناي بريزنت تشاينا بريزنت شي فلو يلوخ ب3 ساعات كزرارب تانيهم مسراشا كزرارب قنيو سلازي أمريكا تشاينا يتقدسا أمريكا راشا يتقدسا جن أغريتا يتقدسا أب حيلهم كنت بنتاي تعبيت علوهم ما نمزي يقدسهم دربحهم دما كل عينة ريسك غوزز غول هاجر مهانورين لنا سلازي كمزي ريجيم تشنج كا بهيمان رايتس كلنا بالكاز قبر زنبرة دراماتات توديج غيروا تدليم ستريت فورورد متيخا بنكير كاملايو حدش مدرخنا اي بوليتيكاني عالمنا دما نزيات رايزة والحلقة انتايزي أمريكا أبتنا ناشنال سيكيورتي استراتيجي ناتهم دونالد ترامب تايلو أبزي ويسترن هيميسفير معناته سمينن دبوبن أمريكا تي ناي مونرو دوكترينز بلو تقلال زوارة درنا حيل كل يبلون يلو كالاي دما أب إنرجي زلهم دومينيانس تشاينا نداد كم زي بالله سلتفلتو لك كم زي فنزويلا عند حرحيسكا كالاي تدما إيران أوريدي بروتيست يلهم جميرو ملو إيران كان حرماي نزبل دونالد ترامب دما متنكفتاو تيلو زخون سيفيل تحريمكم كان حرمو كمينا تدالينا إن زلنا زبل تعديل أو تيلو سلسة زين أنت تحايس كان إيران تتوازا كان فنزويلا أمريكا ندادل وسلسيا تعريسكا واجانا ندادي واجانا إنرجي كنترول كقبر تخليها السعودية يكون رشا كقبر وزغلون دروتك هون سلسي زي مزينا إماراتنا السعودية أنا كايدا كلها بمتيتيها مستي كاب دولار زهاد ما زلوا هجرات مستي بريكس بهالزلوا مستي مالتي بولر وولز بهالزلوا كمية يركب ببوليتيكا يكون بخلت سمكا نقرأت التعرارين ندحري تمالسنا نرزلنا very shocking دسمبدد زدنسون بقالات كتقلصوا اندشكرا كابناتاتنا ترزلنا سلازي نزي بزي صفحه مسجزي اجي مور ديتيلز ازو ترغبوا لك زينا نقبر زلنا كن مسجزي بزح ديتيلز بترغب دما انا لا يسكن قبرينا اجي نمالا سابتناي اكبابينا زلو زياره thank you as in its pocket. Now, with that said, you have a number of military bases and a number of checkpoints, key strategic sites that are still under the control of the STC-backed units. This is the push that Saudi Arabia and the Yemeni government are making to recapture, to retake those strategic sites, to retake the strategic military base of Al-Jaish, which was attacked today by Saudi Arabia. The winner, the decider of who the winner and the loser is going to be, it's going to come down to brute military force. Whoever has the most power, whoever has the most strength, and whoever has the most military capability, that's who's going to win the conflict in the south. Now, whatever the outcome is in the south, whether it's the Yemeni government. بحفش عكم تريور اللون بتعمي كبيت خونه كويناتنا نرزلنا أقدس أبزو كنتات زي مني عود كون عند حركنا بالكوينا دماي بلالو أقدس سي وتدرايان استراتيجي كون بوتات تطلعوا
من ኣለዎ ሓይሊ ነተን ቦታታት እቲኣተን ንኽቋፃፀረን እዩ ስለዚ ንዓታትን ዝተቆፃፀረ ንሱ ዝያዳ ሓይሊ ክህልዎ ዝኽእል ንሱ ክዕወት ዝኽእል እዮም ዝብሉ ዘለዉ በቲ ኮይኑ በቲ እቲ ኩነታት ክናዋሕ ከም ዝኽእል እዩ ዝነግር ኣብ መንጎ ስዑድያን ኢማራትን ዘሎ ሓንቲ ዲቴይል ኣላ ኣብዚኣ ኣገዳሲት ነገር ሰብ ክርዳእ ዘለዎ بسم الله الرحمن الرحيم بيان الإعلان السياسي الصادر عن المجلس الانتقالي الجنوبي يبارك استريو ዘለኹም ናይ ሳውዘርን ትራንዚሽናል ካውንስል ፕሬዚደንት ዘሎ እዮም ዝብልዎ ዘለዉ ሓደ ኣዋጅ ገይሩለት ኣዋጅ ናቱ ድማ ካብ የመን ክግንፀሉ ከም ዝደልዩ ገሊጹ ኣሎ ስለዚ ብቴሌቭዥን መፅኡ ዝተዛረበሉ እቲ ሳውዘርን የመን ደቡባዊ የመን ዝበሃል ናይ 2 ዓመት ትራንዚሽናል 2-year transition toward secession ስለዚ ክግንፀል ስለ እንደሊ ዘለና ናይ 2 ዓመት መሰጋገሪ ክንወስድ ኢና ድሕሪ 2 ዓመት ሬፈረንደም ጌርና ካብ የመን ክንግንፀል እንደለና ይብል ኣሎ ኤግዛክትሊ ከምታ ኣብ ሱዳን ሕሜቲ ዝብሎ ዘሎ ወይ እውን ኣብ ሶማልያ ሶማሊላንድ ትብሎ ዘላ ስለዚ እቲ ገይም it's pretty much the same game ከመይ ጌርካ ነቲ ሃገር ድራማ ፈጢርካ ተቆርፃ ትፍትን እዩ ዘሎ እቲ ኩነታት እዚ ኩነታት እዚ ስዑድያ ከተፍቅድ ድያ ስቂላ ክትርኢ ትኽእል ዶ ከመይ ክኸውን ካልእ ዓለማ እንታይ ይብሉ ኣብ 2026 ዝረአ ዘሎ ፍሉይ ተርእዮ ኢና ንርኢ ዘለና ስለዚ እንታይ ዝብል ዘሎ እዚ ፕሬዚደንት ናይቲ STC ዝበሃል ዘሎ እዩ announce a 2-year transition period for southern Yemen aiming for a full separation from the north ስለዚ ሙሉእ ምንፃል ካብቲ ናይ ሰሜን ወይ እውን እቲ ሕቱ ተቆፃፂርዎ ዘሎ ዝዓበየ ክፋል ሒዞም እዮም እዚኦም ከምኡ ዝብሉ ዘለዉ ስለዚ this is going to be a very crucial ኣብቲ ግዜ ምስ ግዜ ክንሪኦ ኢና ከምዚ a popular referendum on self determination will be held ስለዚ መሰረሰ ውሳኔ ሪፈረንደም ክንገብር ኢና ይብሉ ኣለዉ እዚ ከዓ international community ድማ ስፖንሰር ኮይኑ ክዕዘቦ ይኽእል ይብሉ ኣለዉ the UAE backed Southern Transitional Council political declaration ስለዚ እዚ ብኢማራ ዝድገፍ ዝወሰዶ ስጉምቲ እዩ ኣብዚ ብዓይኒ ፖለቲካ ክረአ ከሎ ዓለም ብኸመይ ከተንብቦ ትኽእል ክልተ ነገራት ክንርኢ ክንፍትን ኢና ኣብዚ እውን because ኣብዚ ሓደ ዲቤት ገይሮም ነይሮም what you felt, what you thought when you heard the news. Were you surprised that this escalation was taking place? Well, actually, there's a lot of buzzwords that rang too familiar because we're used to covering the war between the Arab coalition targeting Ansar Allah Houthi positions since 2015. But now we're using, we're recycling the same terms that were used against the Ansar Allah here in Sana'a. And now it's being directed, between the UAE STC-backed southern government and also the internationally recognized Yemeni government. So it's very, very interesting. The situation is developing rapidly. እንታይ እዚ ኩነታት እዚ እንታይ የርእየካ ኣሎ ወይ እንታይ ክንግንዘብ ንኽእል ኣብዚ ኩነታት እዚ ኢሉ ኣብ ዝሓተሉ ዘሎ እንታይ ኢሉ ይምልስ ኣሎ ልክዕ ከምቲ እቲ ኩናት ኣንፃር ኣንሰራላ ኣንፃር ሕቲ ክግበር ከሎተን ዓረብ ብሙሉአን ተኣኪበን ዝገብርዎ ዝነበራ ንዑ ዝመስል ተርእዮ ኢና ንርኢ ዘለና ይብል ኣሎ ከመይ ማለት ተይልካዮ ኣብቲ ግዜ እቲ ኩሉ እቲ ሓይሊ ኩሉ እቲ ናይ ወፃኢ ሓይሊ ይኹን ካልእ ሓደ ፀላኢ ከም ዘሎ ይፈልጥ ነይሩ እቲ ፀላኢ ድማ بإيران زدقف حوثي أنصار الله ينيرو يزبح زلو. We have the official closure of the Aden airport. This is according to Yemen's transport minister, the STC, Yemen's transport minister. He basically announced that Saudi Arabia has announced and fully imposed a air blockade. He calls it an air blockade on Aden airport. This is following an airstrike, a Saudi-led airstrike that targeted the Al-Khasha military base in Hadramaut. And this was a military base that was ብሓፈሻ እንታዮም ዝብሉ ዘለዉ እቲ ኩነታት ከምቲ ቀደም ብሙሉእ እቲ ሓይልታት እቲ ዓረብ ዝበሃል ኮሌሽን ናይ ጋልፍ ኮሌሽን ካልእ ማሕበረሰብ ዓለም ነቲ ሕቲ ዝበሃል ኣንሰራላ ኩሉ ዕላማታቱን ኣብኡ ገይሩ ዝነበረ ሕጂ ድማ ናብዚ ኤስቲሲ ገጾም የቕንዕዎ ኣለዉ እቲ ኤስቲሲ ዝበሃል እዩ ተቐንዲ ደንጀር ዝኸውን ዘሎ እቲ ኤስቲሲ ዝበሃል ዘሎ ድማ ብኢማራ ዝድገፍ ሓይሊ ምዃኑ እዩ ዝንገር ዘሎ ሶ እቲ ኩነታት እንታይ ኮይኑ ኣሎ ድሕሪ ነዊሕ እዋን ኣብ ሓደ ኩነታት እናቐረበ ይመፅእ ኣሎ ስዑድያ ነቲ ኣካይዳ ናይ ኢማራት ፅቡቅ ጌራ ተረዲኣቶላ ጥራይ እውን ኣይኮን ኳልኩሌት ጌራ ኣላ እቲ ኳልኩሌሽን ናይ መሐመድ ቢን ሰልማን ኣብ ዝኸውን ዘሎ ኣብዚያ ድሓን ናይ ስዑድያ ኣካይዳ ከመይ ነይራ ሓደ ስኮላር ዝበላ ስምዕዋ For Abu Dhabi, Yemen is not a chessboard.
but its backyard. In 2022, Saudi sponsorship of the PLC was supposed to serve the same purpose on the anti-Houthi side. The kingdom wanted to create an umbrella structure that could corral fractious Yemeni factions into something resembling a state, or at least a negotiating counterpart. Saudi interests in Yemen have always been non-negotiable. The kingdom can live with an imperfect settlement, yet it cannot live with a hostile or ungoverned belt along its border, nor with a Yemen carved into rival fiefdoms where missiles, drones and smugglers move freely. The UAE's strategic culture is different, and so are its overall objectives. Abu Dhabi has built a regional role by being nimble, networked, and relentlessly transactional. Through its axis of secessionists, Abu Dhabi has cultivated networks of partners that are the polar opposite of the hierarchical structure. እንታይ ዝብል ዘሎ እዚ ኣብ መንጎ ክልቲኦም ሓይልታት ዘሎ ፈላልዩ ኣብ እዩ ዝጠቅስ ዘሎ ስዑድያ ኣብ የመን ብፍላይ ተሪኻ ናይ ስዑድያ ንየመን ከም መጣልዒ ካርታ ክትጥቀመላ ኩነታታ ዘፍቅር ኣይኮነን ኢሉ ምክንያቱ ኣብ ደቡባዊ ክፋልናታ የስ ሓደ ፐርፌክት ዝኾነ ወይ ጽቡቕ ዝኾነ ፖለቲካዊ መፍትሒ ኮይኑ እቲ ሃገር ከም ጽቡቕ ክኸውን ይደልዮም እሱ ተደይተኻይሉ ግን ዋላ እሱ ተደይተፈጢሩ ኣብቲ ቦታቲ ግን ናይ ሸፋቱ ቦታ ዘርከበ ኣጽዋሩ ዝእትወሉን ዘርከበ ድሮናቱ ዕጢቑ ተፈላለየ ዕላማታትን ኣጀንዳን ዘሳልጠሉ ንኽገብሩ ናሽናል ሴኩሪቲ ናቶም ኣይፍቅደሎም እዩ ስለዚ ስዑድ ዓረብ ኣብ የመን ትገብሮ ምትእትታው ናተይ ናሽናል ሴኩሪቲ ዝግድዶ ነጥቢ ባህሊ ስለ ዝኾነት ከም ላግ ፀውትሪየ ይትኽእልንያ ብግምጣሉ ኢማራት እቲ ናታ ኣገባብ ኣብ ካል ሃገራት ከም ንሪኦ ዘለና እዚ ጉዳይ እዚ ኣብ ትሽትሽ ናይ ስዑድያ ስለ ዝኾነ ጥራይ ግዳይ ኮይኑ ገይርዎም ዘሎ ወይ እውን ኣብ ቅድሚ ዓለም ክፍለጡ ገይርዎም ዘሎ እምበር ተመሳሳሊ ስትራቴጂ ኣብ ብዙሓት ሃገራት ፀወት ፀኒሖም እዮም እተን ካልኦት ሃገራት ግን ዝፈረሰ ሃገራት እየን ዝፈረሰ ሃገራት ኮይነን ድማ እንታይ ከም ትገብር ዘለኻ ብቐጥታ ክርየካ ዝኽእልን ከጋልፀካ ዝኽእልን ውሕድ እዩ ሱዳን ተሪና ኢማራት እንታይ ትገብራላ ዝፈልጥ ነገር የለን ዝኣክል ቴክኖሎጂ የለን ናይ ሚድያ ዓቕሙን የለን ንዑ ኤክስፖዝ ንክትገብሮ ኣብ ሊብያ እንድሕር ከይድካ ትክፋል እቲ ዘይመንግስታዊ ሓይሊ ናን ስቴት ኣክተር ዝበሃል እቲ ገለ ክፋል ሒዙ ዘሎ ጀነራል ሓፍተር ተቐባልነት ስለ ዘይብሉ ኢማራት ጣዕሚ እያ ተገድሶ ሕሜቲ ተቐባልነት ስለ ዘይብሉ ኢማራት ጣዕሚ እያ ተገድሶ ተገበረት ድማ ኣንፃራ ደው ክብል ኣይክእልን እዩ ኣብ ሶማልያ ተመሳሳሊ እተን ዞባታት ተዓልየን ዘለዋ በቲ ኣብ መቃዲሾ ዘሎ መንግስቲ ምሉእ ቁፅፅር የብለን ዓቕሚ ስለ ዘይብሉ ስለዚ ኣብ ካልእ ትገብሮ ዝነበርካ ድሌትካ ኮይኑ ኣብ የመን ክኸውን ከሎ ግን ድሌትካ እናገበርካ ስዑድያ ስቂላ ክትረክካ ይትኽእል እያ ምክንያቱ ንዓዓ ብቐጥታ ዝትንክፍ ኩነታት ስለ ዘለዎ እዩ ዝብል ዘሎ እዚ ድማ ስዑድያ እዚ ጉዳይ እዚ ኣብ የመን ጥራይ ዝውዳእ ከም ዘይኮነ ካ ተረዲቦም ኣሎ ኣብ የመን ጥራይ እንተሪኢኻዮ መጀመርያ ቀዳምነት ፕራዮሪቲ ናቶም የመን እዩ ቅን ማዕረ የመን ድማ ቀይሕ ባሕሪ እዩ ንቀይሕ ባሕሪ ድማ ልክዕ ከምዚ ኣብ የመን ትገብሮም ዘላ ኢማራት ኣብ ካልእ ከምኡ ክትገብሮም ከም ትኽእል ድማ ትገብሮም ከም ዘላ ድማ ይፈልጥ ኣለዉ that's why ኣብ ሱዳን ዘሎ ኩነታት ኣብ ሶማልያ ዘሎ ኩነታት ኣብ ኤርትራ ዘሎ ኩነታት ኣብ ጅቡቲ ዘሎ ኩነታት ኩሉ ኮምፕሪሄንሲቭሊ ዝርእይዎ ዘለዉ that's why ምስ ኩለን ሃገራት ሽርክነት ዝገብሩ ዘለዉ ኣብ ናቶም ምትእትታው ናቶም ኣበርክቶ ዓብ ክኸውን ብዙሕ ፃዕሪ ዝገብሩ ዘለዉ ውፅኢት ናቱ ድማ ኣብ ባይታ ዝረአ ዘሎ ስለዚ this is a very crucial moment ኣብቲ ዝካየድ ዘሎ ኩነታት ንግዜ ክግደፍ እዩ ናበይ ገፁ ክኸይድ ከም ዝኽእል ብሓፈሻ ግን ብዙሓት ኪላታት ብኣንክሮ ዝጥምትዎ ዘለውን ብብዙሕ መንገዲ ብዕምቆት ዝትንተን ዘሎ ጉዳይ ኢና ንርኢ ዘለና ንሽተይ ኣብዚ ካልእ ሪፖርት ነይሩ እስከ ንሽተይ ንስማዕ structures of its Gulf neighbors, militias, mercenaries, private intermediaries and financiers, local strongmen, logistics companies and commodity traders. It reps much of this in the Yemen. There is a part of the country way out in the east called Hadramaut and Al-Mara. Big, sparse, oil-rich, and very important to Saudi Arabia. And in December 2025, something big changed there. A southern separatist group called the STC, the Southern Transitional Council, backed by the UAE, just swept in and took control of... ከም ትሪእዎ ዘለኹም እዚ ኩነታት እዚ ስዑድያ ንነዊሓት ዓጊሳ ትሪኦ ነይራ ኣብ ሓፂር ግዜ እዮም ብከምዚ ምንቅስቃሳት ከይዶም ብዙሕ ቦታታት ክቋፀሩ ክኢሎም ነይሮም ስዑድ ዓረብ ድማ ስቂላ ክትሪኦ ኣይትኽእልንያ ነይራ ኣብ መወዳእታ ተመሊሳ እዚ ዝረኣናዮ ኣብዚ እዋን እዚ ሓያል ዝኾነ ወታደራዊ ምንቅስቃሳት ትገብር ከም ዘላን ግን ምስ ግዜ ይክረት ኩነታት ናይ ሓንቲ ግዜ ውላእ ጥፍእ ዲ ክኸውን ወይስ ኮንሲስተንት ዝኾነ ቀፃልነት ዘለዎ ንነዊሕ ክቅፅል ዝኽእል ስጉምቲ እዮም ክወስዱ Going to come as a surprise. So just talk us through the players as you see them. Yeah, thank you.
The divergence between Saudi Arabia and the United Arab Emirates is not new. What is new is the unprecedented level of the rupture between them. And one of your guests noted that this might be the first time that two allies fought each other. In fact, not. It's been a story that's dragged since January 2018, just 8 months after the formation of the STC itself. We've had January 2018 developments and then protests and the first armed rebellion in August 2019. And then the institutionalization of a web of patron-client relationship networks after the Riyadh Agreement. Now what we have is the STC-aligned members within the presidential leadership, Al-Alimi and 3 other members who have established clear demands is beyond. بحفشة انتايهم دزارة بزلو اتكونتات حدش نقرأ يكوننا منغوزين كلتين هقرات ننوي حوان عبتحت مقارجة كسر راح دسانهن كقوايلو نفسه كف ببناتو نيتورك كعبل كحيلن دسانها خوينو حجي عبز درجة سلد بس حينا نريو زل نمبر حدش نقر وينفلو كستتا يكون نيرو الزكا قاتم كم زغل بزوحات يقمتون يقمتون يحسبون نيروميا مغنياتو بفلايتي نإمارات قلت نعبي اتأكايداناتا نحيا لي قيس لزنبري أمو داتا حدو التحوتي نإمارات كالكوليت جيريا حوتي تداخي مخمزر له يفلتيو حوتي تداخي مزر له دما بعبيون حوتي تدقف سنبرت إيران أزيا تداخي ما سلزلا حجر ما أبكبيت قطباو كالولا ويون بروتيستس تقاوموتاتنا قطباوي كالولا ون أقاتي مواسلو زلو إسرائيل دما ملؤاتو قرآن عاكت هارما كتودقا ناب إيران تبكيرا سلزلا إيران كاب نفسها وزعي أبتم كالوت نبع الحوتي تتمتلو جزيه بالله سلزو حوتي بينو سلزلو نحوتون أمريكان إسرائيل كوينن بزح سلزة هرمو علامات ناتو تداخيمي زلو حوتن بعل سلزي إذا كنت زي مزميزة يا إمارات تقبر زلا بقمت على جن نسازي مزوجته سعودية زبال كباب كوينا زي اللي ترجعي زلو بمعزز متزلو نتناتا كنتات كن وانو زت بزنبرة وانو دمان متايس بنيرو مس بايدن سعودية حماق ينيرا محمد بن سلمان مس بايدن سنبغى ينبرن بايدن دما نسعودية قريفو مور مس إماراتي سرح نيرو سلزي بتي إمارات دليتو قبرالو بتي دما محمد بن سلمان أمريكا من معدار أنصارو خينلو أوروبا هنكمو سلزي أكمزو كنتات أبحاوك أتي دلين بس دونالد ترامب جن صبغ زمدنا لهم يفاتويو سلزي دونالد ترامب أنصارو تطاو قبل كم زي كل جزجم جمه ويونجزي خوزل سلزي غل نتاجزي تاكل كل جيرو دما now is the point بمبال أكندو دما إمارات دما بعلو مخنيها سلزي خفتو له السعودية نتامك إسقاسي قبرالو نايب حكي زجرم كنتات مخانو يزن قرزلو but again these situations كاب جزي أنا بجزي بزغل تفكك أيرو زغلو مخانو من عند رزلنا بتي نابيك خيدو بخاميك خيدو نجزيكم قد فنغل حجي مسناتنا كانت تحازينا. Red Sea pressures intensified. On the eve of the new year, diplomatic traffic through Addis Ababa has intensified in ways that appear routine on the surface, but upon closer inspection, reveal a region under growing strategic strain. Ethiopia hosted the presidents of Somalia and Kenya within days of each other, as tensions resurfaced along Somaliland's northern coast near Zila. كم تريد لنا أم كبابينا زلوا كنتات مملي سنة حلال خيد كم زلون بفلاي بدبوبنات نادم زلوا كنتات كم جزين أم جزي نابرت أي خيد كم زلون إثيوبيا بلعلي إيرترا تهندسو زلان تبلو زلان التريتوريك تزربات رايدة كونه التمتنوخال كم معلتنا معلتي إننا قددا نابرت عني خيد اللو هذا كابو لن كان متيوم زلوا زلوا بتعم فيريفايد بحر برس النانسا بتعم فيريفايد የሚደረግ ብዙ ሪሰርች እና ምስክር የማንፈልግለት ፀሐይ የመታው እውነት እንደሆነ ማወቅና መገንዘብ ይኖርብናል። ይሄ ማለት ምን ማለት ነው? ኢትዮጵያችን እንደ ሀገር ስትፈጠር ከዚህ ውሃ ጋር ነበረች። ከውሃው ጋር ነው የኖርነው፣ ከባህር በር ጋር ነው የኖርነው የሚለው ነገር እዚህ መድረክ ላይ አይደለም በዓለም መድረክ እንደ ጀስቲፊኬሽን አቅርበን የምናሸንፍበት ቁልፍ ጉዳይ ስለሆነ ሁሉም ኢትዮጵያዊ ይሄን መድረክ የሚሳተፈው ተሳታፊ ሁሉ ይሄን እውነት መቀበልና እንደገና ኢንተርናላይዝ ማድረግ ይጠበቅበታል። ሕጂ እንታይ ዝብል ዘሎ እዚ ትሪእዎ ዘለኹም መጀመሪኡ ይኮነን ብተደጋጋሚ ነዚ ፕሮፓጋንዳ እዚ ኣብዚ ፕሮፓጋንዳ እዚ ዝያዳ ዝሰርሕ ዘሎ እዩ። እቲ ዕላማ ድማ እንታይ እዩ?
ምስ ህዝቢ እዮም ዝገብርዎ ዘለዉ እንታይ እዩ ስኻ ከምታ ኣብታ መወዳእታ ዝበላ ንሕና ናይ ዓመታት ምስ ባሕሪ ኮኔክት ዝኾነ ታሪክ ኣለና ዝብል ፅንፅዋይ ክንብሎ ንኽእል ኢና ምክንያቱ ናይ መዓስ ታሪክ እዩ ዝዛረብ ዘሎ ብዛዕባ ኔሽን ስቴትስ ወይ ከዓ ሃገራት ኣቋማናተን ዘይፈልጥ እዩ ኮይኑ ኣይፈልጥ እዮም ክትብል ትኽእል ኢኻ ምክንያቱ ናይ ብሓቂ ፖለቲካዊ ድንቁርና ንርኢ ኢና ኣብዚ ከባቢና ብፍላይ ኣብዛ ሃገር እዚኣ ማለት እዩ ፈሊጦም እዮም ዝድንቁሩ ወይስ ብነብሶም እዮም ከምኡ ዝፍለጥ ነገር የለን ብሓፈሻ እንታይ ዝብል ዘሎ ምስ ባሕሪ ናይ ባሕሪ ታሪክ ናትናሲ ኣብ ዝኾነ ከይድና ጀስቲፋይ ወይ እውን ከነረጋግፆ ንኽእል ኢና ኩሉ ሰብ ከኣምነልና ዝኽእል እዩ ስለዚ ናይ ባሕሪ ጉዳይ ዘለና ምስ ባሕሪ ዘለና ምትእስሳር ዝተፈልጠ ነገር እዩ ስለዚ ነዚ ኩነታት እዚ ከምኡ ከም ዝኾንና ኢንተርናላይዝ ኣብ ኣእምሩ ኣትዩ ትመንስ እቲ ህዝቢ ባሕሪ ይግባአናዩ ባሕሪ ናትና እዩ ዝብል ኣተሓሳስባ ክዝርጋሕ ክኽእል ኣለዎ እዩ ዝብል ዘሎ ብካልእ ዘራርባ ሎንግ ጌም ክፃወት እዮም ዝፍትኑ ዘለዉ ነዊሕ ጌም ማለት ድማ እንታይ እዩ መጀመርያ እቲ ኣብዚ እዋን እዚ ንኩናት ስለዘይምችኣልና ዘሎ እቲ ኩናት ጌርና ባሕሪ ከነማልስ ስለዘይምችኣልና ዘሎ እንታይ ክንገብር ኣለና እዮም ዝብሉ ዘለዉ ግዜ ክንበልዕ ኣለና እቲ ግዜ ክንበልዕ ከለና ግን ፕሮፓጋንዳ እናሰራሕና ክንፀንሕ ኣለና ንህዝቢ ሓንጎሉ እናሓፀብና ክንፀንሕ ኣለና ነቶም ህፃናት እየ ዝብለኩም ዘሎ ካብ ቆልዑ ጀሚሮም ንኩሉ ደረጃ ናይቲ ህዝቢ ብኩሉ መንገዲ ማለት እዩ ንመንእሰይ ይኹን ንኩሉ ሕፅመተ ኣእምሮ ናይ ባሕሪ ክገብርሉ ጀሚሮም ኣለዉ ፋንታዚ ናይ ባሕሪ ክገብርሉ ጀሚሮም ኣለዉ ኩሉ ፀገም ኣብ ኢትዮጵያ ዘሎ ባሕሪ እንተረኺቦም ክፍታሕ ከም ዝኽእል እቲ ዝዓበየ ሽግር ናቶም ባሕሪ ምዃኑ ገይሮም እዮም ክእምንዎ ዝፍትኑ ዘለዉ ስለዚ እንታይ ኢና ንርኢ ዘለና ኣብ ዝቐረባ ግዜ ዓሳ ኣብ ፅርግያታት ክዕድሉ እንተጀሚሮም ኣይክግረምኒ እየ ስለምንታይ እዚ ዓሳ እዚ እንድሕር በሊዕኩሞ እዚ ዓሳ እዚ መዓልታዊ ክትበልዕዎ እንተደሊኹም ከጥዕምዎም እዮም ሜይቢ ነዚ ዓሳ እዚ መዓልታዊ ክትበልዕዎ እንተደሊኹም ቀይ ባሕሪ ከነማልሶ ኣለና ዝብል ፕሮፓጋንዳ እንተገይሮም ኣነ ኣይግረምኒ ምክንያቱ ነዚ ነገር እዚ ከምቲ ሚኒስትሪ ጉዳያት ወፃኢናቶም ዝበሎ ስትራቴጂካዊ ዕላማ ኢልና ኣለና ማለት ስትራቴጂካዊ ዕላማ ማለት ድማ ናይ መወዳእታ ዕላማ ናተይሲ ማለት እዩ ጅሎሚ ወይ ፅባሕ ክገብሮ ተደኪለው ናይ መወዳእታ ዕላማ ስትራቴጂካዊ እሱ እንተኮይኑ ንግዚኡ ዝኾነ ስጉምቲ ከይወስድ ይኽእል ናይ ሎንግ ተርም ዕላማ ናተይ ግን ንሱ እንድሕር ኢልካ ብዓይኒ ፖለቲካ ክትሪኦ ከለካ ከም ኤርትራዊ ፀላኢኻ ስትራቴጂካዊ ዕላማ ናቱ ነጊሩካ ኣሎ ፀላኢ ናትና እንታይ ይብለና ኣሎ ስትራቴጂካል ኤነም ናትና ዕላማ ነዚ ባሕሪ እዚ ከነማልሶ ኢና ብኸመይ ገሊኦም ሰባት ሕጂ ብዲፕሎማሲ ኮይ ዝብል ዘሎ ነው ብዲፕሎማሲ ንሰብ ንማሕበረሰብ ዓለም ንምሽካዕ ዝጥቀሙሉ እዮም ስትሬት ፎርወርድ ክብልዎ ከለው ስምዑ ኢትዮጵያ የባህር በር በአሰብ በኩል ልታገኝ የምትችለው በምንድን ነው ብለን የምታስበው? በጉልበት። እሺ በጉልበት ነው የሚመስል በዋር ማለት ነው። ዋር ነው የሚሆነው ግን ዋሩ ኤርትራ ያንን የሚመልስ አይነት አቅም አላት ብዬ ስለማልገምት አንደርማይን ያረኳት ሊመስል ይችላል ግን በጉልበት ነው። በእኔ እይታ ደግሞ ከአስመራ ጋር በሚደረግ ድርድር የባህር በር የኢትዮጵያ የባህር በር ፍላጎትም ጥያቄም ይረጋገጣል ብዬ አላስብም። ብዙዎችም የሚሉት ጉዳይ ስለሆነ ብዙዎች ይስማሙበታል ብዬ አስባለሁ። ማለት በድርድር ከአስመራ ጋር በሚደረግ ድርድር ብቻ የባህር በር እናገኛለን ተብሎ አይታሰብም። ኢትዮጵያ ጥያቄውን አንስታለች። ይገባኛል ጥያቄውን ብቻ ሳይሆን ምን ያክል ርታዊ እንዳልሆነ ካካሄዱ ጀምሮ ምን ያክል ርታዊ እንዳልሆነ አንስታለች። ወይ በድርድር ወይ በጦርነት ነው የሚቋጨው። ሌሎች ነገሮች ሊኖሩ ይችላሉ ግን ባንተ እይታ ኢትዮጵያ የባህር በር በአሰብ በኩል ልታገኝ የምትችለው በምንድን ነው ብለን የምታስበው? በጉልበት ከም ትሪእዎ ዘለኹም እዚ ኣብ ብዙሕ ግዜ ኣብቲ ሃገራዊ ቴሌቭዥናት መፅኡ ኮሜንት ዝገብር ኣናሊሲስ ኢና ክንብሎ ወሬቨር ግን እቲ መርገፂ ናቶም ድማ እዚ እዩ ኢትዮጵያ ብኸመይ መንገዲ ኣብቲ ባሕሪ ክትመልስ ዝብል ብሓይሊ ብጉልበት ብውግእ ኤርትራ ድማ ክንዱ ዓቕሚ ስለዘይብላ እዮም ዝብሉ ንኢትዮጵያ ክንዱ ቻለንጅ ክትገብረና ይትኽእል እያ እንታይ እዮም ዝብሉ ኩሉ ግዜ ንሕና ፀገምና ውሽጣዊ ፀገም ስለ ዘለና እምበር ኤርትራ ክትብድሃና ትኽእል ስለ ዝኾነት ኣይኮነን ዝብል ዘረባ ኣለዎም ውሽጣዊ ብድሆታት ናትኩም ካብ ምንታይ ክመፅእ ክኢሉ ድማ ክርዶም ኣይክእልን እዩ ስለዚ it is fundamentally important ኤርትራ ነዚ ኩነታት እዚ ሌቨሬጅ ገይራ ዘድሊ ስጉምቲ ክትገብረሉ ምክንያቱ ኦልሬዲ ንሳቶም ተረዲዎም ኣሎ ኤርትራ ሓደ ኣገዳሲ ስጉምቲ ትገብር ከም ዘላ ኢትዮጵያ ትልቅ ሀብት ክምችት እንዳላት ያውቃሉ ይህንን ክምችት ደግሞ ለመጠቀም ህዝቡ ኩሩና ተዋጊ ስለሆነ በዛ መልክ እንደማይሆን አውቀውታል ስለዚህ ሌላ ነገር ፈለጉ ለምሳሌ ግብፅን እንስጣችሁ
ኢትዮጵያ ጋር በፌዴሬሽን ኤርትራ ስትዋሃድ የመጀመሪያው ከምዕራባዊ ቆላ የጀባ አባሎችን መልምላ ራሳቸው አካዳሚ አስተምረው የመጀመሪያውን ትጥቅ ትግል በእኛ ጀመሩ። ሕጂ ከምዚ ንሪኦ ዘለና እዞም ሰባት እዚኣቶም ብተደጋጋሚ ዝጥቀምሉ ታክቲክ እንተሎ ኮይኑ ታሪክ ምዝንባዕ እዩ። ታሪክ ምዝንባዕ ድማ እቲ ባሕሪ ንዓታቶም ይግባእ ከም ዝነበረ ኤርትራ ምስ ኢትዮጵያ ኮኔክትድ ኣብ ትኾነሉ ነበረት ወይ እውን ኤርትራ ብፌደሬሽን ምስ ኢትዮጵያ ክትቁረን ኣብ ዝተገደደትሉ ልክዕ ከምዚ ህዝቢ ኤርትራ ዝደልዮ ዝነበረ ገይሩ እዩ ትዛረብ ዘሎ። ግብፂ ድማ መፅያ ንጀብሃ ዝበሃሉ በዓላ ሰልጢና ልክዕ ከምዚ ካብ ኤርትራ ወሲዳ ንዑ ከሰልጥነኩም እየ በቃ አንፃር ኤርትራ ተበገሱ ነው። ህዝቢ ኤርትራ ይቃወመኩም ነይሩ እዩ። ፌደሬሽን ህዝቢ ኤርትራ ይተቀበሎ የስ ገለ ክፋል ናይቲ ሕብረተሰብ ማኒፕሌት ጌርኩም ኣብ ጎንኩም ጌርኩም ነይርኩም እዮም እስትሩ ትንጉስ ከም ይገብር ነይሩ ኣብ ዓዲ እንግሊዝ ከይዱ 5 ዓመት ተንኮል ናይ እንግሊዛውያን ተማሂሩ ስለዝመፀ ቁርብ ብልሕ ኢሉ ነይሩ ክኸውን። ስለዚ ንህዝቢ ኤርትራ ከታለል ክኢሉ እዩ። ቤተክርስትያናትን ሃይማኖትን ተጠቂሙ ኣሽክዒ እዩ። ወላ እቶም ዝድግፍዎ ዝነበሩ እቶም ቀንዲ ዝተጣዓሰሶም እዮም ነይሩ። ቢካዝ ኣብ መወዳእታ ገይም ናይ ሃይለ ስላሴ እንታይ ከም ዝነበረ ስለተረድኦም ግን ምስ ተረዳእካ እንታይ ትገብር እዩ። ኣብ መወዳእታ እዞም ሰባት እዚኣቶም ነቲ ታሪክ ናትና ምዝንባዕ ደይ መደይለይ ኢሎም ስራሖም ወሲዶም ኣለዉ። እንታይ ግን ከም ዝዘግብሮም ዘሎ እንታይ ነውፂ ዝፈጥረሎም ዘሎ ኩነታት ስለ ዘሎ ከም ዝገብሩ ዘለዉ እስኪ ቁሩብ ትለይ ምስቲ ናይ ብዓለም ደረጃ ዝግበር ዘሎ ሓደ ክልተ ከነተሓሕዞ ብፍላይ ኣሜሪካ ትንቀሳቀሱ ዘላ ኣብዚ ሃገሮም ዝብልዎ ዘለዉ ስምዕዎ ኣብዚ How are you? Good to see you again. Thank you. It's good to be back in Ethiopia. I enjoy it here. እዚ ንሪኦ ዘለና ናይ ኣፍሪኮም ሓላፊ ናይ ኣሜሪካ ወታደራዊ እዚ ኣብ ኣፍሪካ ዘሎ ማለት እዩ ናቱ ሓላፊ ደጊሙ ናብ ኢትዮጵያ መፅኡ ከም ዘሎ እዩ ዝንገር ዘሎ Very much an American night. ሕጂ እንታዮም ዝብሉ ዘለው ኣሜሪካ ኣብ ሓገዝ ክትገብረሎም ብዙ እዮም ዝደልዩ ዘለው ግን ኣሜሪካ right now ክትሕግዞም ኣይትኽእልን እያ because the situation ኣሜሪካ እንኳላይታ ናቶም ደጋፊት ኢማራት ኣይጣዕማን ኣሎ። ስለዚ እቲ ኩነታት ካብቲ ንሶም ክደልይዎ ክረኽብዎ ዝኽእሉ ወፃኢ complicated እዩ ኮይኑ ዘሎ። ስለዚ they can wish for many things ካብ ኣሜሪካ ክረኽቦ ሓገዝ ብጣዕሚ እዮም ዝደልዩ ዘለው። ልመናናቶም ኩሉ ድማ ብመንገዲ እስራኤል ኣሜሪካ ገለ ነገር ክረኽብሉ ዝኽእሉ ኣንጻር ኤርትራ እንተተሰለፉሎም ብዙሕ ትምኒት እዩ ዘለዎም። እዚ ግን ክኸውን ኣይኮነን። ስለምንታይ ከረዩ 3 important steps has been agreed with the Somaliland. Number 1 is the relocation of the Palestinians to the territory, and number 3 is providing a military base Israel in the Gulf of Aden coast, and number 3 is Somaliland to join the Abraham Accord. That's the 3 demands of Israel, and Somaliland has accepted. That's what the information that we heard. So it's not only one or the other. And then if that 3 is implemented, what's going to be next is opening a Pandora box, really. ብሓፈሻ ፕሬዚደንት ናይ ሶማልያ ኣብ ትርኩ ኣብ ዝነበረሉ ወይ ኣብ ዝኾነ ምስ አልጀዚራ ኣብ ዝገበሮ ኢንተርቪው ኢና ንሰምዕ ዘለና እስራኤል ንኣብነት ናብቲ ሶማሊላንድ ትመፅእ ኣላ ዝብልዎ ዘለው ሓደ ካብኡ ፍልስጤማውያን ናብ ሶማሊላንድ ንምግባር መደብ ከም ዘሎ እዩ ዝንገር ዘሎ። ነቶም ቃዛ ዘሎ ፍልስጤማውያን ይሒትካ 2 ሚልዮን ዝኾኑ ናብ ቃዛ ንኸተሰጋግሮም ካልኣይ ዓብ ወታደራዊ ቤዝ ክገብሩ ኣብ ሶማሊላንድ ይሓስቡ ከም ዘለዉ ሳልሳይ ድማ እሳ ብግልፂ እውን ተዛረበላ እታ ሶማሊላንድ ኣካል ናይቲ አብርሃም አኮርድ ዝበሃል ክትከውን። ስለዚ እዚ ጉዳይ እዚ ነቲ ከባቢ ዓብይ ረበሻ እቶም ብፈለስጤም ዝሕለቁ ኤውሮጳውያን ይኹኑ ዓረብ ይኹኑ ቻይናውያን ይኹኑ ራሻውያን ይኹኑ ኩላቶም ክድግፍዎ ዘይክእሉ እዚ ከዓ ንሶማልያ ዓብ ዲፕሎማስያዊ ድጋፍ ክገብረላ እዩ። ብግምጣሉ አብይ አሕመድ ንእስራኤል ክድግፍ ኣብ ዝሓስበሉ ዘሎ ክንዲ ምንታይ ካብ ካልእ ዓለማት ተቃውሞ ከጋጥሞ ከም ዝኽእልን ተነፅሎ ከጋጥሞ ከም ዝኽእልን እዩ ዝንገር ዘሎ። እዚ ሓንቲ ክፋል ክትከውን ከላ እታ ንአብይ አሕመድ ብዙሕ ነገራት ንኸይገብር እውን ትድርቶ ዘላ ካልአይቲ እዛ ቻርት እዚኣ ድማ ብብዝሕ የዝርዋ ኣለዉ። እዛ ቻርት እዚኣ ድማ እንታይ ትሪኡ ኣለኹም እቲ ቀደም ቅድሚ ዝተወሰነ ግዜ ማለት እዩ ኢማራት ዝደለዮ ክገብር ዝኽእል ሓይሊ ነይሩ። ስለምንታይ ምስ ብዙሓት ሃገራት ኣዝዩ ፅቡቅ ዝኾነ ዝምድና ብምፍጣር ንኤውሮጳ ንኣሜሪካ ብገንዘብ ሒዙ ነተን ሃገራት ዓረብ ድማ
مشاركتن كم زخونه نقلين ينفستي قبرلن كم زلو نربحها كلهم يسرح كم زلو نام سلي يخيد نيرو أبزوان زكن إمارات مالت كابمولو تهاجرات عرب زتقلل هاجر يقين زلو دارجا محازة زي بلو مشاركته زي بلو بجك إسرائيل مالت أب عالم البعل استقللي سلازي نزل استقللت رأي تدعي ناخده كاب كله قربابتون محازوتون زقلل زلو هاجرين نرزلنا كم نريا زلنا مسعود عرب أب عبد زخونه كينات يخيد كم زلو يزنقر زلو مس جبتي ولاو كابزح إنفستمنت غير لهم تلو نجبتي ببزح من قدي حدا جات وردهم كابزلا إمارات ردي ومالو حدا جانا إمارات دما أب كل يريولو بمن قد إثيوبيا غيرو إثيوبيا نبي أحمد إن دقاف النهابو ديقاتات نخسرح ممليسو نكسفحفح ممليسو ني جبتي وتر نخفطر لهم حلف حليفهم دما ناي أباي قدم مفتح كي ترقبلو نابك بحر نكخيد سبونسرز قبروا زلو صوم مخانم فريتو مالو سلازي ناف سومالي لاند خمس واز دليو نسومالي لاند قبلوني نسوماليا ني جبت زلو استراتيجيكاوي حيلي قبل على إثيوبيا نعون خفرسو كل نجار يقبروا خمسة لون نبي أحمد دما بوتا دراويهم بقول شفان يقبروا له خمسة لو يريلو هذا RSF زبالة بالسودان السودان كفرارس كلون نجبتي لك كمتي يمن قداي يمن نجبت ني سعودية عزيزة قداسي زخونة ما سقوم تتوزل زلا قداي ناي السودان دما نجبت قداسي ناشنال سكيورتي هناك لك كم زي سعودية 24 ساعات هناك لنا إمارات كاب يمن تقليل كاتوصي لهم عزيزهم مدوصي تمساسالي كم عينت كيح مسمر نعرسيف قبتي هيبنيرو قلنا قبتي عقمي سلازي اللي سقومتي وسدني برقت سقومتي وسدالو كنرينا سلازي التدري يزلنا أتاساسي تابت جيم دما تركيا نتركن قطر دما عندنا تركي أب سوماليا هري ماما مالو مالك سلازي أب سوماليا نتركي أب سودان نقبتي بقطع أب يمن دما السعودية بقطع يهرمو سلازلو كلاتهم دما بكالو ورب حلو أب سوماليا نابنت سعودية تأتلا نتي فدرال منقسي كتحيلات دللا أب سودان سال برهان على السعودية أب يمن تخونون ريالنا لك تركض معكم كيف توا بقى تجديدا محزنات نغبرها تقبرن زي الإمارات يزبالتن سلازي تركيا أب زوانزي السعودية بقرباك سرحها أب قداينا السودان أب قداينا سوماليا كم دما أب قداينا يمنون ونياتو سعودية أصوار كجزء برك سرع زغل كندو عقم زلوا يكون سلازي تركوا دم حركاتي أصوار دشيتي بقمت قالوا إمارات كاب تركوا جزاي تخلنيها سلمتاي تجرأت أورب حصل زلوا تجرأت أورب حصل زلوا of course إمارات تجزء على بوتات سنة كنوا لا نخلينا بحف شاقل انتهي نر لنا the whole situation إمارات أب كبيد أبو عماي أتيا خمسة لا يزن الجرزلو زد ما نأبي أحمد مرديو أبي أحمد recalibrate جبرزلو تجديديو فتي كونتاتك أهير كم زلون كم تنسوس دليو يخون له كم زيلو يرداس لزلي كابو خيدنا نف سودان خيد أب سودان زجبر زلو دمان ري كلها تا نجار استأساس صارت يعني إرترا بينا بحردو جن أفريد زلوزلو لون جيمس أوتلو زبلكم كابزي تكونتات أب حصير زي والحنت خبرو زي كلو كونتات فتي رسول زلو زي سودان أبز قربا سراوي السودان قلت في زخانة مقصاصات يقبر كم زلو يزنقر زلو أبزي دحين قربت فيديوهات مقصاصات ناتهم كنركم فتنينا زين ريزلنا سراويتنا السودان بقى نتي كوردفان زبال ملو حرا خوص أو قريب خمسة لون كم تري ورد لهم حدش موبيلايزيشن غيرو البرهان نف السعودية غيرو نف قبط غيرو نف قطر غيرو سير تراخيبو نف تركو غيرو مستملة سيزقبر زلو مدقعتي سلازي زأكل وتهدرا حاجز رخيبو خمسة لون دقاف رخيبو خمسة لون مورال رخيبو خمسة لون يعني رزالنا بتمك إسقاصات دما RSF ندعر سراوي السودان أتكيلو كقالس جميرو RSF مزق على زغل عقمية بلون سلازي اتنرو يزلنا كونتات أبايتا دما لك كم تاب يمن اتأسس زبال تسراقي في دوت زلو RSF دما بسودان كم زيلو بحماق يسعر كم زلو يمزنو غرزلو إذن تايزر هيك كان دحر الكادما عبزي تمليسنا ترينا زي من قصاصات تاي دري كاتلك السودان نبتبق درجات خيط كم دلا كونفليكت زونز السودان is fragmented اوكي بزحات حيلتات يوم زلوا السودان اجيتهم بزحات حيلتات من مسمن يوجنون اقداسيو سلازي اتكارتا درينا صنعه كابو زبقاسيو بحفش انا كميرتراين ابزونا حنت ميديا دغبر واسك سمعوا
سراوي السودان ببزحي نابدوات إثيوبيا يقعز كم زل يتقليز زلام كرم سمونات بجنرال عبد الفتاح البرهان زمراح منغستي بورت السودان كمون سراوي السودان أبو إثيوبيا موافري حيلتات RSF كم زتت عايشن أبو دما بزحات اطوات RSF يسلطنن يململن كم زلوم خصيصو نيريوم اتي اب كلل بنشانغول إثيوبيا موافري غيرو زبحال زلو RSF كاب حبرات عرب إميريتس زمصلو ناي اصوار حاجزون بقتا زقبللن ناب سودان زساغرولن كبابيتات كم زخون يتغليصوم قدم ورحي بريزيدنت إسياس أفورقي ناب بورت السودان اب زغبرو غعزه دمام مس جنرال عبد الفتاح البرهان بزعباتي مبراقاوي غزاتات السودان مالتون مس إثيوبيان إيرتران اب زدابو كبابيتات وتادراوي متقعتات أنصار RSF نمكاد مدب كم زوصو تغليص ديريوم بزي دما يمثل سراوي السودان ببزحي احادوتاتو ناب دوبات إثيوبيان سودانن يصقع كم زلو تسميعلم زي منقسقاس سراوي السودان مسرت بمغبار كاب وغن إثيوبيا انت عينت ግብረ መልስ እዚ ኣብ ዝሓለፈ እዋን ኣርየኩም ነይረ እዚ እቲ ሰራዊት ናብ ብሉ ናይል ገፁ ይፅጋዕ ከም ዘሎ ዝነገር ዘሎ ብብዝሒ ናብቲ ከተማታት ናብ ዶባት ናይ ኢትዮጵያ ሰራዊት ናይ ሱዳን ይመፅእ ከም ዘሎ እዩ ዝነገር ዘሎ እንተወሓደ ምስ ኢትዮጵያ ኩናት ክኸፍትዮም ክነብላ ይንኽእል ኢና እንታይ ግን ክገብሩ ክፍትን እዮም ዝኾነ ይኹን ምንቅስቃሳት ካብቲ ዶባት ክመፅእ ንዝኽእል ክቆርፁ ክፍትን ኣለዎም ምክንያቱ ሓንቲ ነዚ RSF ክስዕሮ ትሕሪ ኮይንካ ካብ ካልእ ድጋፍ ክረክብ ከም ዘይክእል ጌርካ كتبتكو كتكلالك نزي انت كتقبر تديك انت خيل كاتراي خادمة اتو تدليو عوت كترغبو تخل سلازي كم نريو زلنا ازي حدش اول عدبا نتو كنتات حنت اللابزي شارت كريكم وده وسيس شارت نيرا if I can find it اذا شارت زيا انتهي لهم يوم زقلت وازلو بزحات نتو كنتات كتغير تخل اتو كنتات حجي اكمزي بصحي زلهم زبلو زلو تاي مالتيو دارغا كلهم حيلتات يتاخخبوا بفلاي جبت السعوديه قطر هنا جبتي سعوديه تركي ثلاث يوم وتدراو حيل زلهم يوم بس حزب زلهم يوم قطبا زلهم يوم ثلاث يوم ابتفلالي بوتاتات حد عينه السلالفا يقبر له نعنا انت مالتيو ኤርትራ ናይ ኔክስት ሙቭ ናታ ምስ ቱርኪያ ይከውን ዘሎ ኤርትራ ምስ ቱርክ ዲፕሎማሲ ሞር ክትሕይል እቲ ኩነታት ኣፍ ደገ ከፊትላ ኣሎ ስለዚ ጉዳይ ናይ ሱዳን ለውጢ ከብፅእ ተኮይኑ ቱርኪያ ኣብኡ ክሳተፍ ተኮይኑ ኤርትራ ኣገዳሲ ተራ ክልዋ ስለዝኽእል ምስ ኤርትራ ቱርኪያ maybe ዝምድና እንተገይሮም ክንግረም ኣይኮና ማለት እዩ so everything is making sense ከመይሉ ብሓደት ነገራት እናተኣሳሰረ ይኸይድ ከም ዘሎ ኢና ንርኢ ዘለና ካልኦት ሓይልታቱን ብፍላይ ሃገራት ዓረብ በቲ ናይ ኢማራት እንቅስቃሳት ኣዝዮም ተቆጢዖም ከም ዘለው እዩ ዝንገር ዘሎ ሕጂ ኩሉ ነዚ ይከታተሎ ኣሎ ኣብይ ኣሕመድ ጅርዮ ኣሎ ናበይ ከብፅሓኒ ይኸውን ይኽእል ኢሉ ካልኩሌት ይገብር ኣሎ ግን ኣብ መወዳእታ ግን ንሱ ኩሉ ግዜ ኣብታ ዝፈልጣ ቦታ እዩ ዝምለስ ንሳ ድማ ዓሰብ ትበሃል ማለት እዩ ልስን አሰብ ወደብን ለማልማት የሚል ነው አሰብ ወደብ የማን ነው የማን ነው በባለቤትነት አይደለም ማለት ተፈጥሯዊ ወደብነቱ ኢትዮጵያ ነው ባለቤትነቱ ሌላ ብዙ ጊዜ ስላወራንበት ይቅርብ ይሄ ነው ተፈጥሯዊ ወደብነቱ ማለት አሰብ የተሰራው በኢትዮጵያውያን ነው ሲጀምር ማን ሜድ ነው ኢትዮጵያን የሰራችው ያ ወደብ ያለማችው ኢትዮጵያ ነች ግን አቀማመጡ ሁሉ ነገር ስታው እዚህ አካባቢ አሰብ የሚጠቅመው ከም ትሪዎም ደለኹም ብግልፂ ብዛዕባ ሉላው መሬትናትና ኣብ ሃገራዊ ቴሌቪዥን መፂኻ ምዝራብ ንቡር ተርዮ ኮይኑ ዘሎ ኣብ ኢትዮጵያ አሰብ ናትና እዩ ዝብል ዘሎ ዝጅ ኤክስፐርት ተባሂሉ ተዓዲሙ ዘሎ እዩ እንታይ ትብሎ ነዚ ሕጂ ነዚ ሲ ከምዚ ዓይነት ሃገር ሲ ብኸመይ ኢኻ መንገዲ መፍትሒ ክትገብረላ ኣለካ ዊ ዲማንድ ከምዚ ብዝበርትዕ ቃላት ኢና ንመንግስቲ ኤርትራ ምስ ግብፂ ዘሎ ዝምድና ምስ ግብፂ ይኹን ምስ ስዑድያ ዲል ክግበር I will campaign for this ክሳብ ታብሂዎ ዘለኹ ካምፔይን ክገብር እያ ስለምንታይ ንሳቶም ምስ ኣሜሪካ ዲል ክገብሩ ይፍትኑ ኣለዉ ምስ ኩሉ ምስ ሸይጣን እውን ሸይጣን ንዑ ዲል ይህልዎም እውን እንታይ ስቂለ ሸይጣን ገብሩ ክፍትኑ ኣለዉ ህልዎም መሰረቱ እውን ይህልዎም ብሓፈሻ እንታይ ኢና ንርኢ ዘለና ንዓና ነመድኻም ኩሉ ዓይነት መንገዲ ኩሉ ዓይነት ርሕቀት ክኸዱ ክእሉ እዮም እታ ንዓታቶም ኣብ ቆርበቶም ተኣቶም ልክዓቲ ኩነታቶም ኣብ ርእሶም ኮይና ትርብሾም ዘላ መን እያ ግብፂ ስለምንታይ ትርብሾም ኣላ ንሪኢልካ ኣብዚ ክልቲአን ከተሓዘልኩም እየ ተመሳሳሊ ስለ ዝኾና ስምዕዎም this is how you ንፀላኢኻ ብኸመይ ተንበርክኾ ኣነ ኣለዉ ገለገለ ሰባት ብካልእ ዝርድእዎ ግን ስምዕዎም
ፕሬዚደንት ኢሳያስ አሁን ውጤቱ ምንድን የሆነው በግልጽ ባወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌን እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው አሰብን ግልጽ አድርገን ስላስቀመጥን ከዛም እኛን ነገራችን እጂ እንታይ ዝብል ዘሎ ንዓሰብ ንምስፍሕፋሕ ነቲ ወደብ ንምስፋሕ ተባሂሉ ኤርትራ ምስ ኢትዮጵያ ትገብሮ ኤርትራ ምስ ግብፂ ትገብሮ ዘላ ዝምድና ወላ ሓንቲ ጥቕሚ የብሎምን እዚ ንዓና ንኢትዮጵያውያን ንምኽባብ እዩ እዮም ዝብሉ ዘሎ ብኻልእ ዘራርባ ንሕና ክንወራ ንደሊ ዘለና ወደብ ንሕና ብሓይሊ ጎቢጥና ክንወዛ ንደሊ ዘለና ወደብ ኤርትራ ምስ ካልእ ሃገር ከተልማዓ ኢላ ትሰርሕ ስለ ዘላ ኣይተዋሕጠልናን እዮም ዝብሉ ዘሎ ኣይገርመኩምን እዚ ሕጂ ናይ ዲፕሎማሲ ምሁር እዩ ኣሚን ገለገለ ሰባት ኣሎ ተራ ኢትዮጵያውያን ዝበልዎ ጎት ሕያው እንታይ ተራ ኢትዮጵያውያን ዝበልዎ ማስካብ ፅርግያ ነምፅኦም ኣለና እዚኦም ከምዚኦም ነገር ካብ ኤርትራ እንተዝብሉ ኮ ኩናት ኣዋጅ በልዎ ሶ በናይ መንገዲ ሲሪየስ ክወስዶ ገለገለ ሰብ ኣሎ ኣይዶን ኣብ ደሉዥን ኣብ ህውተታ ክነብር ዝደሊ ዲስ ሲሪየስ ዲስ ሲሪየስ ጥራይ ንሕና እንታይ እዩ ኩሉ እዚ ዝግበር ዘሎ ንኤርትራ ምናልባት ቀደም ኢትዮጵያውያን ክሳዕ ክንዱ ክኸዱ ይክእሉን እዮም ኢሎም ዘይውስኑ እንተነይሮም then you have to decide now ናይ ግድን ዲልስ ክግበር ክኽእል ኣሎ ምክንያቱ ንሕና ዲልስ ተገይርና yes እቶም ንገብረሎም እንታይ ገብሩኻ ገለመለ ገለ there is this ገለገለ ይርየ there is no free lunch ይብላሎ መን free lunch ይልካ እዚ free lunch ይኮነ ሓይሊ ኣለና ወተሃደራዊ ሓይሊ ኣለና ኣብ ልዕሊ ዘለና ግን ክንውስኽ ኣለና ኢና ንብል ዘለና ካልኦት ለምንታይ ደም ዲል ዝገብሩ ዘለው ሓደ ግዜ እኮ ኣብ ኤርትራስ ኣብ ቤዚክ ነገራት ክንረዳዳእ ዘይንኽእል ኮይና ኢና እኮ ኣብ ዓለም 190 ሃገራት ኣለዉ ከምተን 190 ሃገራት ንሕና ካብን ዝተፈለየ ክንነብር ኢና እዮም ዝብሉ ከምኡ ዝብሉ ሰባት ኣለዉ ናይ በይንኻ ንማህርስ ኪድ ኣብዛ መሬት ትነብር ተለኻ ናይ መሬት ሕጊ ኣሎ ኣብ መሬት ሕጊ ድማ ተሻሪክካ ትኸይድ ሽርክነት ድማ ኣገባብ ኣለዎ ንስኻ ወይ ሓያል ኮይንካ ከም ድሌትካ ነቶም ካልኦት ከም ናትካ መጋበርያ ጌርካዮም ሽርክነት ትፈጥር ወይ ድማ ንዓኻ ገለ ረብሓናታት ኣጉዲልካ ሚትኻ ካብቲ ደልዮ ረኺብካ ዘይኮነስ ገለ ነገር ኣጉዲልካ ሽርክነት ትገብር እዚ ንሕና ንገብሮ ዘለና ኣብ ዲያስፖራ ንዘሎ ሰብ ኣተሓሳስቡ ክንቅይር እምበር ኣብ ኤርትራ እኳ ክንደይናይ ከይርእይዎ ንምንታይ ይርእይዎ ኣለዉ ንፈልጦ ይብልናን ብሓፈሻ እንታይ ንኽብል ኢለ ነዚ ንገብሮ ዘለኹ እዚኦም ሰባት እዚኣቶም ነቲ ናትና ንኽወሩ ነቲ ናትና ንኽምንጥሉ ነቲ ናትና ባሕርን ፀጋታትን ንኽወስዱ ዝኸድዎ ዘሎ ርሕቀት ንሪኦ ስለ ዘለና we want ንሕና ድማ ብመንእሰያትና ዋጋ ከፍ ኢልና ክንከላኸሎ ይንደልልና እዞም ኣብ ደገ ኮይንኩም ትዛረቡ ብፍላይ እንድሕር ነቲ ሃገር ብሰራዊትና ጥራይና ክንከላኸላ ትብሉ ትኮይንኩም ደን ከይድኩም ሓግዞም ነቶም ሰራዊት እቶም ሰራዊት ዕረፍቲ ይደሊ እዮም ስለምንታይ ዕረፍቲ ናቶም ክንዛረብ ከለና ሕማቕ ዝስማዓኩም ኣይርዳንን እዩ ኣብ ኤርትራ ዘሎ ኣብ ግንባራት ሰፊሩ ዘሎ ጉዳይ ሃገር ኮይንዎ እምበር ምርጭኡ ኮይኑ ይኮነ ስለምንታይ ንሱ ክዕርፍ ዘይምደሊ ስለምንታይ ንዑ ኣልተርናቲቭ ዘይምደሊ የሉ እንተወሓደ ወላ ቀፃል እንተዘይከደ ገለ ዕረፍቲ ክረኽበሉ ዝኽእል ንኣብነት ክንደይ መንእሰያ ኣነ ዝፈልጦሲ መብዛሕትኦም እቶም ኣሰብኡት ሰብ ሓዳር ገለ ዓሰብ እዮም ዘለዉ እንተወሓደ ናብቲ ገዛውተይ ዝነበሩ ዓሰብ እዩ ዘሎ ጥራይ እዮም ዝብሉ ዓሰብ ዘሎ እንታይ ፀገም ኣለዎ ትፈልጡ ዶ ኣይመፅን እዩ ዓመት ምላይ ይመፅን እዩ ሓንቲ ግዜ ኣብ ወርሒ ይትመፅእ ሓንቲ ግዜ ኣብ ዓመት ይትመፅእ ኣነ ጎረቤተይ ዝነበሩ عبدالقادر بهال عصبي نيرو انا ابي ارترا خلو I'm telling you this really story مالتي ابي ارترا خلو قلت 14 15 ዝነበረ ግዜ እዝ ነገርኩም ዘሎ ደቂ maybe ካብ 10 ዓመት ንታሕቲ ወይ ካብ 12 ዓመት ንታሕቲ 4 ደቂ ቆልዑ ነይሮም 4 ታሰበይቱ ብለይነይቲ ካብ ዓዲ ትምርዒ ደምፀ ሓንቲ ትፈልጥኒ ኣፍክረ ፅሒፋ ይትፈልጥኒ ኣብ ዓመት ኣብ maybe ክልተ ግዜ ደብዳቤ ይፅሓፈሉ ንሕና ኢና ንፅሕፈሉ ኣብ ገዛና ነታ ደብዳቤ ክትፅሓፍ ከላ ዝስማዓኒ ዝነበረ ቃንዛ ነታ ደብዳቤ ንኸይፅሕፍ ብዙሕ ግዜ የዝሕንክል ነይራኒ because it's completely painful ናይ ትምህርቲ የብልናን ናይ ክዳን የብልናን ናይ ገለ የብልናን ናይ ዚ የብልናን እያ ትብል ደይብላ ስለ ዝኾነት እያ ንሪኣ ኣለና ኣብ ገለ ዓመት ናይ ትምህርቲ ሲኢኖም ንሕና ኣብ ገለ ክፍሊ ተማሂርና ምስ ወዳና ትጥራስ ተደይ ተወድዩ ገለ ገፃት ምሽ ተርፎ ንዑ ኮላ ጌርና ልጊብና ዝሃብናዮን ግዜ ነይሩ ምክንያቱ ባዕልና ፅጉማት ስለ ዝነበርና ብሓፈሻ እንታይ ንኽብል ኢለ ዓሰብ ዝኸደ ሰብ ቀልጢፉ ኣይምለስን እዩ ስለዚ ዓሰብ ንዓና ሎጂስቲካሊ ወላ ንምክልኻል እውን ንኤርትራውያን ማለት እዩ ወታደራዊ ዓቕሚ የብልናን ይብል ኣለኹን ነቲ መንእሰይ ናይ ኤርትራ ንኣብነት ኣብ ከባቢ ባረንቲ ዘሎ ናብ ዓዱ መፅኡ ገለ ከይዱ ስድሩሪ ክምለስ ይኽእል ዓሰብ ዘሎ ወላ ሎጂስቲካሊ ከቢድ እዩ that's why ድማ ደንጉዮም እዮም ዝኸዱ እዚ ከዓ ኣብቲ ሕብረተሰብና ኣብ ምብዛሕ እውን ተራ ኣለዎ ኣብ ዓዲ ዘሎ ሰብ
أقول زل سب ولد أبي لشدة شوعات وليدة حزبنا بزح نيرو جن ندحر الحق الله خيره كل جزء خيره كل ده يكلني مهنياتو أب عملت حنت ورح زخين تلو أبتاع ورحتي أنا جد لا يكونتن تنسكت حس تخلوا له من قدي بزح there are many things exactly الواحد يخد أن حو مهنياتنا أبنت أنا سمع زنا بركو stories نقرأكم زلوا بعماي توصلوا قلا سبعة أنا سمع زنا بركو كاب عسب مستدد دوم كاتها نعس ني كرند حرقين بوتهم أي مزوني انت عايز اخ مصيلهم نا عقردت يخدو وي وني تقررت كيلو ما بتحرشاتات كلتسو من قال يسرحوا قال جنزب مسحزو نتجنزب حيزهم اب غزا زخونه ነገር ክገብሩ ይፍትም ስለዚህ there are many things انا نغركم زلو ናይ 2006 سو كاون نيو بزح تغير خون خلي ግን ቁጠባ ናይ ኤርትራ ድማ ካውን ሽዑ يحايش ነይሩ ካብ ሕጂ ስለዚህ بحفشا አላያንስ ክንገብር ኣለና ኢልና አፒል ክንገብር ከለና ህዝቢ ኤርትራ ንኤርትራ ክንሸጣ ስለንደሊ ንኤርትራ ሴኩሪቲ ስለደገደሰና ገለ ይኮነ እንታይ ዳ ኤርትራ ሓያል ክትኮነላ ህዝብና ድማ ናብ ቁጠባ ናብ ምንባር ናብ ጽቡቕ ዝኾነ ህይወት ከማዕዱ ኩሉ ግዜ ኣብ ግንባራ ጥራይ ከይነብር ዝብል ሓሳብ ስለዘለና ንቐጽል ኣብዚ አንተ ወዝራናዮ ምክንያቱም ዋናው መነሻችን በዓለም መድረክም ስንቀርብ ይሄ ነው። ታሪካዊ ትስስር አለን የሚባል ነገር ይሄ ነው። ይሄ እውነታችን ነው። ይሄ እውነት ሐቃችን ነው። ይሄ እውነት ልንነጠቅ የሚገባ እውነት አይደለም የሚለውን ሁሉም ሰው መያዝ አለበት። የመጀመሪያው ፖይንት ይሄ ነው። ሁለተኛው ነገር ደግሞ ንምእታው ኣብ ናይ መወዳእታ ምድላዋት ከም ዘላ ኣፍሪጥ ኣላ እዚ ሕዚ ዘሎ ወለዶ ኢትዮጵያ ነቲ ብስንኪ ውዲት ጸላእትና ዝሰኣናዮ ኣፍ ደገ ባሕሪ ንምርካብ ክዳሎ ኣለዎ ክብል ሜጀር ጀነራል ተሾመ ገመቹ ገሊፆም ኢትዮጵያ ካብ እትፍጥር ኣትሒዛ ቀጻሊ ምንጪ ሓበን ኮይኑም ኢትዮጵያን ይኹን ዓለም ዝፈልጥዎ ሓቂዩ ቀይሕ ባሕሪ ብምባል እቲ ላዕለዋይ ኣዛዝ ሰራዊት ምክልኻል ኢትዮጵያ ገሊፆሎም ኣብ ሚኒስትሪ ምክልኻል ዳይሬክተር ዋና ዳይሬክተር ርክባት ወጻኢን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹም كل زيجا نزحق ذكردو أتحساسيبهم أفتق بحري إثيوبيا حيزنا تفتيرنا مهلاونا أبي مدرخ عالم أماني مرتعب بمغرب كنعوات كل فقداي مخان كلهم إثيوبيان حقي كفلتو علو من قبل يوم الجنرال تزاريبهم تنفاسنا كمون مساي إثيوبيا بمباليو نقيح بحر قليزوام كم هاجر نزحالفو 13 عامات بسنكي سنة ودب بحري بقطبات سقينام نسلام دحنة زلنا تقل عن الدمام بعابيو وسيخي بمباليو زقلت الجنرال ودب بحري حجي حدك بهاجراوي አጀንዳት ኢትዮጵያ መኻኑ ዝገለጸት ጀነራል ካልኦት ውድባት ካልኦት ጉዳያት ምዚ አጀንዳ ብምትሳር በሳብ ክንዴ ከደናግሩናም ይፍትኑ ብዘይ ገድስ ከም ጉዳይ ሃገራዊ አጀንዳም ክንፍትኑን ክንቃለሰሉን ይግባኢሎም ጉዳይ መቸም ካብ ኣፎም ሰሚዕና ስለዘለና ብዙሕ ኮለል ከነብሎይ ንኽእሊና እዞም ሰባት እዚኣቶም ጥዕና የብሎምን ምስበልና ካብ ኖርማል ካብ ዚሮ ተበጊስና ኣይኮንና ነርና ሕጂ ሓንቲ ኣገዳሲት ምዕራፍ ድማ ተፈጢራ ኣላ ሓደ ግዜ እዚ እስራኤል ዝበሃል ነዚ ከባቢና ክርብሽ እንዲ ዝደሊ ዘሎ ግን ሓንቲ ኣገዳሲት ምዕባለ ድማ ተፈጢራ ኣላ ሳ ድማ ስምዑ ኣብዚኣ ሓንቲ I know it's difficult to hear, but it's time to limit the First Amendment in order to protect it. And quickly before it's too late. What do you mean? I mean that we need to control the platforms. All the social platforms, we need to stack rank the authenticity of every person that እዚ ትሪእዎ ዘለኹም ሓደ እስራኤላዊ ኣብቲ ቴክኖሎጂ ሴክተር ሃብታም ዝኾነ ናይ ሳይበር ሴኩሪቲ ሓላፊ እዩ ነቲ ፈርስት አመንድመንት ዝበሃል ኣሜሪካ መሰል ርእስኻ ሓሳብካ ናይ ምግላፅ መሰል ዝበሃል እዩ እቲ ቀዳማይ መሰል ናይ ኣሜሪካውያን ዝብልዎ እዩ ንሱ ክንቋፀሮ ክንክእል ኣለና ምንታን ነቲ ጌጋን ሕማቅ ሓበሬታ ንኸይወፅን ብምባል ኣብ ውሽጢ ኣሜሪካ እስራኤላዊ ዋላ ኣክሰንትናቱ ኣሜሪካውያን ውላዕ ኣቢልዎም ኣሎ ገለ ካብቶም ዝተወልዑ ገለ ካብቶም ናይ የማናይ ክንፊ ፖለቲከኛታት ስምዕዎ ኣብዚ Shlomo Kramer is the godfather of modern Israeli cybersecurity hacking. He was one of the heads of the 8200 group, the 8200 group. That's their equivalent of the NSA. He has been instrumental in the last 30 plus years in getting Israeli spy tech basically into Europe and the United States, particularly telecommunications grids, cyber systems, you name it. Remember the Israelis had Stuxnet that they put into the እንታይ ዝብል ዘላ ኣሌክስ ጆንስ ዝበሃል ሓደ ካብቶም ናይ መብዛሕቲ ግዜ ፀረቲ ዲፕ ስቴት ዝበሃልን ንኣሜሪካ መሰላት ናይ ኣሜሪካ ክትንከፍ የብሉን ኢሉ ዝቃወም ሰብ እዩ ኣመነ እዮም ተቆጢዖም ዘለዉ ከም ትሪእዎ ዘለኹም ኣብ መፅኡ እስራኤል 8200 ዝበሃል ሓደ ክፍለ ሰራዊት ኣለዎም እዚ ክፍለ ሰራዊት እዚ ናይ ቴክኖሎጂ ክፍለ ሰራዊት እዩ እዚ ክፍለ ሰራዊት እዚ እንታይ ይገብር እዮም ዝብሉ
ካብኔ ወፂኡ ብቐታ ካብቲ ሰራዊት ናይ እስራኤል ውፅእ ምስ በለ ናበይ ይኸዱ መሲልኩም ናብ ኮርፖሬሽንስ ብፍላይ ነዚ ሜታ ዝበሃል ፌስቡክ ብብዝሕ ኣብኡ ይሰርሑ ኣለዉ ኣብ ጉግል ኣብ ዩቱብ ማለት እዩ ኣብ ቲክቶክ ኣብ ኩሎም እዞም ካምፓኒታት ናይ ቴክኖሎጂ ሶሻል ሚድያ ይኹን ናይ ካልእ ማይክሮሶፍት ይኹን ብብዝሕ ዝሰርሑ እዚኦም ናይ እስራኤል ሓንቲ ኣላ ዩኒት 8200 ትበሃል እዛ ስለያ ኮይና ኣብ ቴክኖሎጂ ዝሰርሑ ሰባት እዮም ስለዚ ኣብቲ ካምፓኒ ክሰርሑ ከለዉ ኩሉ ግዜ ረብሓ ናይ እስራኤል ከምዚ ኣብቲ ካምፓኒታት ከም ዝሰርሕ ንኣብነት ፀረ እስራኤል ዝግበር ፕሮፓጋንዳ ኣብ ዝኾነ ይኹን ካምፓኒ ኮይኖም ከምዚ እለ ኩሉ ግዜ ካምፔይን ይገብሩ ፃቕጡ ይገብሩ ማለት እዩ ስቂልካ ንኮርፖሬሽን ጥራይ ግበሩ ዘይኮነ ኣብ ውሽጢ ሰራሕተኛታት ኮይኖም ስለያ ናይ እስራኤል ዝነበሩ ምስ እስራኤል ዝሰርሑ ዝነበሩ ካብቲ ስለያ ኣልጊስና እዮም ዝብሉ ግን ኣካል ናውቲ ከለዉ ኣብ ፕራይቬት ሴክተር ኣብ ካምፓኒታት ናይ ኣሜሪካ ብምስራሕ ብከምዚ መንገዲ ነቲ ቁፅፅር የካይድዎ እዚኣ ዘረባ እዚኣ ድማ ንኣሜሪካውያን ነቶም ብፍላይ የማናይ ክንፊ ሚድያ ብጣዕሚ እያ ተሰሚዓቶም ዘላ እዚ ቀይሕ መስመር ይስገር ከም ዘሎ መፂኦም ይኣትውን ኣለው ይወሩን ኣለው ተጠንቀቁ ዝብል ብብዝሒ ወላ ብፀጋም እውን ብየማንን ብፀጋምን ዘሎ ክልቲኡ ወገን ናይ ኣሜሪካ ሓያል ዝኾነ ግብረ መልሲ ክህብ ሰሜና ካብዚ ዝወፀ ድማ እስራኤል ለንቀነ እንታይ ክትገብር እያ ትደሊ ቀኒያ ብዓብዩ ናብ ሶማልያ ምኻድ ነዚ እስላማዊ ሓይልታት ራዲካል እስላም ዝበሃል ወይ እውን ሙስሊም ብራደርሁድ ሞር ናብኡ ክንቃለስ ኣለና ዝብል ንኢራን ምህራን ብዙሕ ፕሮፓጋንዳ ይግበር ከም ዘለዎን ብዙሓት ድማ ኣብዚ እውን ነቲ ገይብ ናይ እስራኤል ብጣዕሚ እዮም ፀብዎ ዘለዉ ንክንደይ ክቕፅል ይኽእል እምበር ኣብ ስምዖ try to say this as calmly as I can because some of you bloody fools were in my mentions parroting trash when I warned you that this whole saving Nigerian Christians was bullshit. If you are a Christian applauding Benjamin Netanyahu's announcement of a new front to save Christians in Africa and mention Nigeria by name just as you applauded Trump's announcement to come save Nigerian Christians, then you are an unmitigated... እንታይም ዝብሉ ዘለው ነተንያሁ ኣብ ኣሜሪካ ኣብ ዝፀንሓሉ ግዜ ምስቶም ፕሮቴስታንት ወይ እውን ቶም ኢቫንጀሊካል ቸርች ኣብ ዝተረኸበሉ እንታይ ዝብሎም እሱ ኢቫንጀሊካል ቸርች ዘለው ብዙሓት ካባቶም ጽዮናውያን እዮም ዛዮኒስትስ እዮም ስለዚ ንስኻትኩም ሳላኹም እስራኤል ዘላ እናበለ ከመጉሶም ብኡ መሰረት ድማ ከምቲ ንስኻትኩም ንክርስቲያን ክንከላኸል ኢልና ኢልኩም ናብ ናይጀርያ ናብ ካልእ ኣፍሪቃ ሃገራትን ናይ ማእከላዊ ምብራቕን ክንከይድና ትብሉ ዘለኹም ኣብ ጎንኹም ኮይንና ክንስለፍ ኢና ይብላ ኣሎ ናው ናይ እስራኤል ምድሓን ዝደሊ እንተሎ ምን ይነወከን ይብሉ ትግራይ ካባና ንኔው ጥራይ ካልእ ምድሓን ካብ ናይ ቤንያሚን ነተንያሁ ከትሕነካ ቤንያሚን ነተንያሁ ሓራከ ውፃእካ ትፅበ እንተለኻ then you really have a problem ማለት እዩ ምክንያቱ ነተንያሁ እንታይ ዓይነት ሰብ ምዃኑ ኣብዚ እዋን እዚ እቶም ናይ ነተንያሁ ኣካይዳ ዝፀልኡ ጥራይ ዘይኮኑስ ዋላ እውን እቶም ዝፈትዎ እዮም ብኣፎም ዓቢሎም ክዛረቦ ስለዘይክሉ እምበር ዝጋነን እዮም ዝብሉ ኢቨን ኣብ ናይ ኣሜሪካ ኣድሚኒስትሬሽን ዘለዎ ማለት እዩ ኮሚልካ ተዛሪብካ ፖለቲካኻ ነፍሲ ቅትለ ስለዝኾነ እምበር ሰብ እዚ ሓደገኛ ምዃኑ እዮም ዝነግሩ ስለዚ እስራኤል መመሊሳ እንታይ ክትገብር ትፍትን ኣላ ኣብ ኣፍሪካ ብሽም ክርስትና ንክርስቲያን ከትሕን እየ ብምባል ምትትታው ክትገብር ሪል ኣሜሪካውያን ግን እቲ ገይም ፅቡቅ ጌር ተረዲቦም ኣሎ We live in a true democracy here in the United States. It doesn't matter how many Americans or what percentage of Americans are against U.S. support toward Israel. Our government, despite any party that's in charge, okay, it doesn't matter if it's Democrats or Republicans, is going to carry out the wishes of the Israeli government no matter what, because they control us. They control our government. Israel controls our government. We have a system of legalized bribery. So foreign interests are able to bribe our politicians. The Israelis are far more organized and have multiple organizations, several organizations operating out of the United States. እንታይ ትብል ዘላ ሓቂ ምዝራብ የለና ኣብ ኣሜሪካ ዲሞክራሲ ዝበሃል የብልና እያ ትብለኩም ዘላ ኣሚን ብዙሕ ግዜ ኒና ንዓለም ኣታሊልና ዲሞክራሲ ዝበሃል የለና ኣብዚኣ ትብለኩም ዘላ ኣብዚ ዘሎ ዲሞክራሲ ኣይኮነን ኣሜሪካውያን ሃብታማት ዘይኮኑስ ናይ ካልእ ሃገር እዩ ዝቆፃፀረና ዘሎ ንሕና ኢላ ኣሜሪካ ኮንትሮል ሃገር እዩ ዲሞክራትስ ንምረፅ ሪፐብሊካን ንምረፅ ኩሉ ግዜ ንረብሓ ናይ እስራኤል ዝሰርሑ እምበር ንረብሓ ናይ ኣሜሪካ ኣይኮኑን ዝሰርሑ ነዚ ነገር እዚ ድማ ክንቅይሮ ይንኽእል ኢና ኣም ሶሪ ዳርጋ ሓንቲ ካብቶም ሓያላት ኣክቲቪስትስ እንድያ ናይ ተስፋ ቁርፀት ዘረባ ኢኻ ትሰምዓላ ዘለኻ ምናልባት እዚ ሕጂ ወለዶ ብቲክቶክ ዝዓቢ ዘሎ ነቲ ኩነታት ኩሉ ፈሊጡ ዝኸይድ ዘሎ ንሱ እንተቐየሮ እምበር ኣሜሪካ ኩሉ እቲ ገይም ፈሊጦም ኣሎ ግን ፍለጦ ይትፍለጦ እስራኤል ከኸመይ ኢላ ትብያ ወላ ፍለጥዎ እንታይ ክትገብሩ ሒዝናኩም ኢና ወረዲ ተታሒዙ እዩ ትገይ ተታሒዙ እዩ ትገብርዎ ነገር የብልኩምን እዩ ሕጂ ድማ እቲ ዝዓበየ ኮይኑ ፀገም ኮይኑ ዘሎ ኢሎን ማስክ እዩ ኢሎን ማስክ ናይ እስራኤል ደጋፊ ጥራይ ዘይኮነሲ
ፀረ ስደተኛ ፀረ ጸለምቲ ከምኡ ድማ ፀረ እስላም እዩ ብግልፂ ናይ ስዑድያ ናይ ኢማራትን ናይ ቀጠርን ገንዘብ ይወስድ ስለ ዘሎ እስላም ፀልየ ክብል ኣይክእልኒ ግን ፀዓዱ እንተኮይኖም ካነ እስላም እውን ኣይፀልኦም ናይ ሓቂ ንምዝራብ ኣብ ፀለምቲ ዘለዎ ፀልዓት ግን ኣይ ዶንት ኖ እንታይ ዓይነት ሰብ ምዃኑ ኣነ ክርዳኣና ይከኣለን ኣሎ ኣብዚ ረኣዩ እቲ ምስ ሓንቲ ንእሽተይ ቆልዓ ሶማላዊት ዝኾነ ዘሎ هذا فرحة إلى ما سكاب سكفور. When people say like this is fake, I'm like actually. Well, let's look at. كان محو هيستال عقبس وهيستال بدو فرحة مية. سكفور مية كان. وأدق ودمر. إذا قال حنتي أب أمريكا تقمت ሶማላዊትያ بسومال سلت زارم تاكم زبالات هفلتني يمكن ترجمهم نجيرهم ني إلى ماسكس كموتي ويلا تزاريبا مثلني كم زبالات انتهي لس كم اللي شاب تويتر لعلي 100 مليون فولورز له لعلي شوعات 100 كباب شوعات 100 بليون هبت له ذهبت من زبال احنا على الناس بحال this then it is war نرعك تقول لكم زي وقيو بمبال تزاريبو now إلى ماسك بفلايتهم يمانا يكون في بوليتيكيات يقولون activists مرة يوم تفتوه نزاقول عزيز أنت قبروا يقول وين نزاقول أنت قبروا يقول نورمالي كم زع عين الدرجات اللي سبسي مسترى سبت أي ساعة عبني معناته نسون تصعيفه قالوا عياش متيوم قاثواون يقول يوم زاقول نابا خيط فيديو جيرانيرا يس قال يوم قالوا سبات سويل كاف سوشيال ميديا تزاربوا كونسيكونس على زبال حكيم أنت هيس أقام كم تعرف خمس غل مفلات اللي نسوا مالاويان زقبروا ومزلوا لانكنه it's another level بقى زقدة فلوم يبلون ترجع إلى ماسك الكوسيخ كلاتهم ني سومالاويان بقى وعيلهم يحضروا لهم يمزلوا كم ذا عينت تارجت الزخونة مدقعتي أنا رأيي فلتني ني سومالاويان محننهم كسب زتفهم يدقعوا مالهم ببلشونا بقلمله بخمزدو كمز جيرهم جنزب سريقهم كمز وسيدهم كم يلا انتايم كوتس دفتندلو أبسمعوا ميج about how the average American is starting to feel as major corruption is being exposed, especially now with the case in Minnesota and the daycare fraud. This is not just about money being stolen anymore. This is going to have implications for the state of Maine in the billions with a B of dollars. Fraud involving Maine Care. This comes after the Maine Department of Health and Human Services. Scandal is totally appalling, but it is also unsurprising, and that's because it's a microcosm of what زيادة ريوار اللهم زيادة زارب زلنا عبنت أيهوداويتا يمزلوا زلوا مبقلا إسرائيل شو منت بليون دي ولا كنا بليون توصل يا كنزب بزعبوا يزربني عبزي سومال وشيدو مو يلوم تزاربوا زلوا نسومال بقى دكتهم يمتصقبهم زلوا أبدي كير قلعو زي بلو هذا فيك زخون ستوريز بال دايكير كم زقول عزو علولو قول عزي بلو كابت منجستي جنزب يسرق له بمبال كم يلا ما تقعتاب على سومالايان زورزلو بكل من قد يبدأ تقوم زلو ناي سومالايان قداي أب أمريكا مرة يكبيت زلو عبيت prominent activists in times ولو زلو كلتا 250 ولا كلتا 260 زخونو كلتا 260 شح زخون سومالايان له بمولهم ناب سوماليا كنت الرزوم علينا زيجنتي هلو ما هلو بعد تاكر كارلسون بعابيهم كم يوم زلوا نبمولهم مهنياتهم دخاتاتهم أي معبلونهم أب حبرة السبنا بزح بركتها يبلهم سلزي ساسي عالم كبساسي عالم زمزو كلهم كقولوا في الله يوم زلوا عفهم كيف تميز لكم زلوا ساسي عالم على دما أفريقيا بملو مالتي فأفريقيا زمز بملو جحيتنا كمل سينا أنا بأفريقيا يوم زلوا نعم الزخو قبروا يقول يا ميلكا كتزارب يدخلني خاجن أي كلون ميلكا كتزاربون كبيري بفلاي أبزع ميترم إلكشن على الحج دونالد ترامب إيلون ماسك بزع جنزب كم مخانيز نجار زلوا سلزي وتسيت نايت زبوا زلوا جنزب دما بزع شجر كمات خمس خانة إن نرزلنا درجة نسومالاويان وعلوم يحضروا لهم كم زلون كم حد عبي بوليتيكا واجندا وسيدمو نظام سومالاويان نعم بوم جيركا من رجع سكير كجبرو بوتهم كوحسي دليل خمس زلوا إن نرزلنا I'm really sorry for this but أب تكونتات قليل كون كم زي كونه أب بذكر دا أب سومالاويان تجيرو ما قال يمالو أنا سومالاو ماسكوين نزبل wait for it تي سومالاو هم تجيرو من إيرتراين أي قبرونيهم إيرتراين يقدي فهمني سومالاويان تراهم زقبرو قال كتبل كبيري نخلو خلكم يوم
ካብቶም ሶማልያውያን ምስከዱ ንመምረፂ ድማ ነቶም ካልኦት ክቕይሩ እዮም ሃቦም ስለዚ እዚ ኩነታት እዚ ከም ስደተኛ be prepared ተዳሎ ጥራይ ክብለካ ዝኽእል ኩሉ ግዜ ተዳሎ ዝኣክል ገንዘብ ሓዝ ቁጠባኻ ኣስተኻኽል because nothing is for sure ኩሉ ሹር ነገር የለን ነገራት ኣብ ሓፂር ግዜ ክቀያየሩ ስለ ዝኽእሉ you better be prepared ምክንያቱ ተዳሊኻ እንተፀኒዕካ ኩሉ ግዜ ፅቡቅ ካይ ዝኸውን ምድላውሲ ንፅቡቅ እዩ ዝኸውን እዞም ሰባት እዚኣቶም ኣብ ኤውሮጳ እዞም የማናይ ክንፊ እናገደኑ እዮም ዝመፁ ዘለዉ ኣብ ኩለን ሃገራት ስደተኛ ድማ ተቐዳማይ ታርጌት ናቶም እዩ ቁጠባ ናቶም ፅቡቅ ስለዘየለ ንስደተኛ እዮም ታርጌት ዝገብሩ ዘለዉ በዚኣ ነዚኣ እናተዛረብና ከለና በቲ ግምጣላ ድማ መንግስቲ ኤርትራ ተስፋ ንገብር ነቲ ኩነታት ክቕየረልና ሓደ አፍሪካዊ በአገርና ክንዛዝም about Ibrahim Traore he has become a model and I said it once I'll say it again even on your platform Africa does not need democracy what do we need it's a smoke screen of lies which allows imperialism and neocolonialism to continue Africa needs dictators Africa needs military dictators military not just any other dictator military for security dictators in that they must dictate the right thing we need people that are purposeful cutting down the bureaucracy ዳርጋ በአፍሪካ ሎሚ ዲሞክራሲ ዝበሃል እንታይ ዓይነት ስእሊ ከም ዘለዎ ሰብ እናፈለጠ መፅኡ ኣሎ ስለዚ ከም ትሪእዎ ዘለኹም ሓደ ዓብዪ ፕሮሚነንት ምሁር አፍሪካዊ እዩ እንታይ ዝብል ዘሎ አፍሪካ ዲሞክራሲን አፍሪካ መላገፂ እዩ ንመላገፂ ኢሎም ዝጥቀምሉ እዩ ኣብ አፍሪካ መሰል አፍሪካውያን ከረጋግፅ ዝኽእል ዲክታተር ወይ እውን ሓደ ሓያል መራሒ ዘድልያ ንነፍሲ ወከፍ ሃገር ንኢብራሂም ትራውሬ ከምኡ መንእሰይ ክኸውን ይኽእል ወይ ብዝኾነ ይብላ ኣሎ ንሱ ንዑ ዝገልፅ ዘሎ ኣብቲ ሃገር መፅኡ ንናይ ወፃኢ ሓይልታት እዚ ዲሞክራሲ ዝበሃል ነቶም ናይ ኣሜሪካ ይኹን ናይ ምዕራባውያን ሃገራት ኣጀንዳታት ዘገልግሉ መራሕቲ ንክመፁ ዝጠቅም ዳ እምበር ንህዝቢ ኣፍሪካ ዝጠቅም መራሒ የለን ስለምንታይ ይኻሱ ዲሞክራሲ ማለት ብገንዘብ ዝዝወር ማለት እዩ ገንዘብ ተለካ ሚድያ እንተለካ ስኻይኻ ትምረፅ ሰብ ክፈልጠካ ሚድያ የድልየካ ሰብ ክፈልጠካ ገንዘብ የድልየካ ነዚ ገንዘብ ዝበካ ከመን እዩ ካፒታሊስት እዩ ምዕራባውያን ሃገራት እዮም ምዕራባዊ ዓለም ድማ ነቲ ሚድያ ትቆፃፀሩ ስለዚ ብዝኾነ ይኹን መንገዲ ጥዑይ ሰብ ዘይኮነ ገንዘብ ዘለዎን ንካልኦት ገንዘብ ዘለዎም ረብሓ ክገልግል ዝኽእል ሰብን ጥራይ ክምረፅ ዝኽእል ኣብ ዲሞክራሲ ካብዚያ ወፃኢ ካልእ ንፈልጦ ነገር ኣለና ትብሉ ፅሓፉ ዲክታተራት ወይ ከዓ ውልቀ መላኺ ንምምናይ ወይ እውን ሓደ ሰብ ከም ድሌቱ ዝገብረ ሃገር ክትከውን ማለት ኣይኮነን እንታይ ዳ ሓደ ሓያል ወታደራዊ ቅልፅም ዘለዎ ነቲ ሃገር ግን ንረብሓ ናይቲ ሃገር ክሰርሕ ዝኽእል ነቲ ሃገር ዘማዕብላ ነቲ ሃገር ዘበልፅጋ ነቲ ህዝቢ ድማ ፅቡቕ ሂወት ምዕሩይ ሂወት ማዕርነትን ሓድነትን ብዘለዎ መንገዲ ክኸይድ ዝኽእል ዝገብር መራሒ ከምኡ ዘድልያ አፍሪካ እዩ ዝብል ዘሎ ኢንትረስት ሚ ኣብ ኒጀር ኣብ ማሊ ኣብ ቡርኪና ፋሶ ዝርእይዎ ዘለዉ እቶም ዌስት አፍሪካ ብምልኦም ናብ እዮም ዝኸዱ ዘለዉ እቲ ኩነታት ድማ ናይ ግዜ ሕቶ እምበር ናብኡ ገፁ ክኸይድ ከም ዝኽእል ኢና ንርኢ ዘለና ቸም ንቐፅል ናብቲ ናትና የሚፎክሩት ጦር ሰበቃና አንድ አይነት ሚሊተሪ እኔ እንደ አድቬንቸር ነው የሚቆጥረው ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው ከዚህ ከወዲሁ ኢትዮጵያ መንግስትም በዘዴና በዘዴ ተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆነ ኢትዮጵያ ላይ ለምታረጋው ነገር እርምጃ ሁሉ በደም ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች ምንም ጥርጥር የለውም ማንም በህልውናው ባንገቱ ሲመጣ ዝም ብሎ የሚያይልም ሕጂ ዋርኒንግ ኤርትራ ዝህብ ዘሎ መጠንቀቕታ እንታይ እዩ ንግብፂ ናብ ኢትዮጵያ ናብ ዓሰብ ናብቲ ልኡላዊ መሬትኩም ድሕሪት ኢኹም ሞ ንዓና ብጎረሮና ትመፁና ስለ ዘለኹም ስጉምቲ ክንወሰልኩም ኢና እዩ ዝብል ዘሎ ከይሓፈረ ድማ ኣብ ኣዲስ ኣበባ ኣብ ሸራተን ሆቴል ንኤርትራ መቒለ ገንፂለ ሃገር ክገብር ዝደሊ እየ ንዝብል ዝእንግድ ዘሎ እዩ ስለዚ ኣይሓፍሩን እዮም እዚኦም ሕፍረት ዝበሃል የብሎምን ካልኣይ ግን ምስ ግብፂ እውን ዝበሃልዎ ዘለዉ ንስማዕ ከነተሓሓዞ ሽዑ ካብ ደሴታት ሓኒሽካ ዝብልዎ ዘለዉ ክንሰሜና መጀመርያ ካብዚ ደሴታት ሓኒሽ ዝብልዎ ዘለዉ ስምዑ እሷል ይሁንና ግን ያንን በጀግንነት እንዳለፉ የተለመደው ሻቢያዊ ዲስኩር አሰምተዋል ከዛ በተጨማሪ እየፎከሩብን ነው ባህራችንን ለመውሰድ የሚል ንግግር አንስተዋል እና ይህንንም እንደሚከላከሉ ሲናገሩ በኤርትራ ብሔራዊ ቴሌቪዥን ላይ በተላለፈ ዝግጅት ላይ ለማድመጥ ችለናል የሚያዙ ጉዳዮች ናቸውና ሌላው ደግሞ እዚህ ጋር ሊጠቀስ የሚችለው ነይቲ እስከ ይዛረብለው ብዛዕባ እንታይም ዝዛረቡ ዘለው ነዚያ ያመስለኒ أنت انجوا أنت زيت حفري أي تحمبسي تنبلا لا تبلي يبقى حليل كاس بحري
زينا يا بخي زينا يا دخي سغلك خيت نبري ودا قد ساريخي أساقر والكسي ما يتمنخي لعو تنفاسو نعخق تاليخي نمسا سمتي خم خبت مرتي جدا تتحلم بر كندينا كي توتي بقاف مسمع كاب أبخسي مسمات كنت قبتي نسيلو كدخي أو تقبري ماني لكي كنت كبري نبت حمد كدا كم تتفطرخي كم تانا يبخي نايب حقوخي ما يسنع عسايو مدري بحرخي واي إذا قلت نسي رزيل ملختي زلوا غيركم ولا منكم دعب حسابي أنت انجوا أنت زي تحفري أي تحمبسي زياتا تبلوم زلادة حن قتل ላይ ከየመን ጋር በሚያወስነው ኤርትራን ከየመን በሚያወስነው ድንበር ላይ ደግሞ ሌላ ትኩሳት ተፈጥሯል። አሁን ዩኤኢ እና ሳውዲ አረቢያ በየመን ያደረጉት ካለው ውጥረት ጋር ተያይዞ እንግዲህ ምናልባትም ይሄ ውጥረት ለኤርትራ ሌላ መዘዝ ይዞባት ሊመጣ ይችላል የሚል ነገርም አብሮ እየተነሳ ይገኛል። ሌታየው የኢሳያስን እንታየም ዝብሉ ዘሎ ኣብዚ ሓደ መንግስቲ ኤርትራ ይውረር ኣለኹ ወይ እውን ንሉላውነተይ ዝትንክፍ ኩነታት ይፍጸማሉ ዝብል ዘረባታት ይዛረብ ኣሎ ብርግጽ ስለ ዝርአ ዘሎን ዝስማዕ ዘሎን ከምኡ ክብል ንቡር እዩ ካልኣይ ድማ ብየመን ዝግበር ዘሎ ንሳቶም ኩሉ ግዜ 130 ሚልዮን ዶላር ደይብሉ ግን ዓቕሚ ከም ዘይብሎም ፈልጡ እዮም ክዛረቡ ከለዉ ንኤርትራ ሲ እስራኤል መፅያ ክትሃርመሎም ወይ እውን ኢማራት መፅያ ክትሃርመሎ እዮም ዝምነዩ ስምዑ ኣብዚ ድሓን ብላብላ ስለ ዝኾነ ኣብዚ ሓሊፉ ዘብለን ማንም አይቀናቀንም የሚል ነገር አንስተዋል። እዚህ ጋር ካነሳው ጋር በጣም ትኩረት የሚስበው ከደቡብ የመን ጋር በተመለከተ አንድ የፖለቲካ ሁነት ሊወለድ ነው። እዛ ኤስቲሲ የተባለ በዩኤኢ የሚደገፍ አዲስ ሀገር ለማዋለድ ስራ እየተሰራ ነው። እንግዲህ የመን ለሶስት ተከፍላለች። ተሰዳጁ ኤግዛይል የሆነው መንግስት አለ በሳውዲ አረቢያ የሚደገፈው፣ ከዛ ሴንትራል አረብ ኤሚሬት ደግሞ ደቡብ የመን አካባቢ ኤስቲሲ ወይም ደግሞ የሽግግር መንግስት የሚል አዲስ ተገንጣይ ቡድን ደግፋ ዘግቦታል። አሁን እዛ ጋር አንድ ለዛ ጋር የዩኤው አደገኛ የድሮን ስቴሽን አለ። እንደውም እስራኤል ወለደችበት። የኤርትራ አክቲቪስቶችም የኢትዮጵያ መንግስት ምናልባት ጦርነት የሚገባ ከሆነ ከዛ ስቴሽን ተነስቶ አስመራን በቀላሉ ጥቃት ሊፈጽም ይችላል ብለው ይሰጋሉ። እና ይህም የሚያሰጋ ነገር ነው። እዛ አካባቢ ዩኤኢ እስራኤልና ኢትዮጵያ አንድ የሆነ አሊያንስ አጌንስት ሻቢያ፣ ምክንያቱም ሻቢያ የኢራን ቀኝ እጅ ስለሆነ ማለት ነው። ናይ እዚኣቶም ድሁላት ምዃኖም በዚኻ ትፈልጥ ድሁላት በቃ እስኪ ኤርትራ ንእሽተይ ሃገር እዮም ዝብሉ ካርታ ናይ ኤርትራ ንእሽተይ ምዃና እዮም ዝነግሩ ናይ ኤርትራ ግን ኢትዮጵያ ምስ ኢማራትን እስራኤልን ብሓደ ኮይኖም እዮም ንኤርትራ ክሃርሙ ስለምንታይ ከምኡ ይብል ክንዲ ገለ ሓደ ዘፍጣጥ ሰብ ኣብ ነፍሱ ዘይተኣማመን ልክዕ ከምዚ ዝኸውን ብቁፅሪ ብዙሓት ኢና ከም ዘለና ግን ሓሶት እዩ ሓሶት ምዃኑ በዚኻ ትፈልጥ ካብ የመን ዝተበገሰ ኢማራት ካብ የመን ተደኪራ ትወፅእ ዘላሲ ካብ የመን ዝተበገሰ ድሮናት ስቴሽን ኣሎ ካብቲ ድሮናት ናብ ኣስመራ ቀጥታ ኣብይ ኣሕመድ ወይ ኢትዮጵያ ወራር ተገይራ እተን ድሮናት ድማ ቀጥታ ካብኡ ከይደን ንኤርትራ ክሃርማ ይኽእላ ዝብል ህውተታ ቅድሚ ሕጂ እንታይ ኢሎምና አርኤስኤፍ ፍሉያት ድሮናት ተዋሂብዎ ኣሎ ካብኡ ተበጊሰን ነስመራን ንባፅዕን ክሃርማ ዝኽእላ ኩሉ ግዜ ሕልምናቶም ኣብ ኢዶም ኣይኮነን ነዛ ኤርትራ ትበሃል ከምዘይክእልዋ ይፈልጡ እዮም ነዛ ዘላትና ፀብለልትነት ተጠቂምና ድማ ንሕና ከምቲ ንሳቶም ውይ ዝብልዎ ዘሎም ቤላ ጌራ ኣይሆብ እዚ መንግስቲ ኤርትራ ይሕጉሰና ይኸውን ኣብዚኣ ነዚኣ እንተገይሩ ጥራይ ካል እኳ እቲ ናይ ሴኪሪቲ ጉዳይ በዓልና ኣለናዮ ክንብል ንኽእል ኢና እዚ ጉዳይ ናይ ዓሰብ ከምዚኣ ኢሎም እናፈከሩ ክነብሩ ምክንያቱ ንሳቶም ተሓንጎሎም ክሪኦ ከለካ ፅብብ ዝበለ እዩ እንታይ ዝብል ዓሰብ ካብ ኤርትራ ርሑቕ ስለዝኾነ ዝኸፈልና ከፊልና ናብኡ ክንከይድ ንኽእል ኢና ክንደይ ይሞቱና ይግድሰናን እዩ ብኣፎም እዮም ዝብልኩም ክንደይ ሰብ ይሞተና ይግድሰናን እዩ ዝሞተ መይቱ ኣብኡ ክንከይድና ኦፍኮርስ ውግን ማለት ድማ ንሕና እውን ካባና እውን ዝመውትን ሽግርን ክህሉ እቲ ኩናት ተመፅኡ ኩናት ክመፅእ ምዃኑ ድማ ድሮ ኣይኮነን ንሳቶም ጥራይ ዘይኮነስ ዋላ እቲ ማሕበረሰብ ዓለም እዩ ዘጠንቅቕ ዘሎ እቲ ኩናት ናብ ኤርትራ ናብ ኢትዮጵያን ክመፅእ ከም ዝኽእል ስምዖም ኣብዚ እቲ ኮንፍሊክት ግሩፕ ዝበሃል ኤርትራን ኣብዚ ዓመት እዚ ኣዝዩ ዘፍርሕ ኩነታት ክፈጥር ከም ዝኽእል መጠንቀቕታ ወፂኦም ሱዳን ሓዊ ኣብ እትነደሉ እዋን ኣብ መንጎ ክልተ ጎረባብቲ ሃገራት ኢትዮጵያን ኤርትራን ዝፍጠር ግጭት ንቀርኒ ኣፍሪቃ ናብ ኩሉ መድያዊ ባርዕ ክእትዋ ይኽእል እዩ ክብል ኢንተርናሽናል ክራይሲስ ግሩፕ ኣጠንቂቖሎም ኢንተርናሽናል ክራይሲስ ግሩፕ ኣብ 2026 ተኽእሎታት ኩናት ዘለዎን 10 ከቢድ ስጋት ዘለዎን ሃገራት ዕላው ገይሮሎም ኩናት ቬንዙዌላ ብቐዳምነት ዝሰርዑ ኮይኑ
بحفشة أب فنزويلا قدام يتسرع نابلو خلو درو أب فنزويلا أمريكا كتحرم جميرة خمزلا متقعتات كتقبر جميرة خمزلا يزن قرقن نايزو بانا زيادة سلازي عاتتنا يعني نعو بزوح كافر زي قبر كواب كالك زي كافر كقبر كفتني سلازي تي زيادة ناتنا أب كبابينا زلو سلادة سكفنا زلو نعو كن كافر كن قبر سلندل دلنا سلازي أبيرترا كوينات زي قاتيمو إثيوبيا أبيرترا كوينات زي غيرهم كوينا سلازي دليو ديكونو يجيناكم هنا أعمم سلازي حصرهم تراي لونج جيم دما خصاتو نتزب بروباغندا خبرولو كم زين بلوكم زلنا يابزون كال رايبزي بزالي ዛሬ ስለ ባህር በር ከ6ኛ ክፍል ተማሪዎች ጋር ልናወራ ነው በጥናታቸው ሰዓት ላይ ተገኘ ዛባ አፍደገ ባህሪ ምስሻቻይ ክፍል ዘሎ ተማሃሮ ከንዘራረቢናት ብላላ ባህር በር ዙሪያ እንዲሁም ደግሞ በምስራቅ አፍሪካ ምን ተማራችሁ መጀመሪያ ባህር በር ምንድነው የሚለው ነገር በየተራ አስረዱኝ ከማሄድ ጀምር ባህር በር ማለት ትላልቅ መርከቦች ቆመው እቃዎችን የሚያራግፉበትና የሚጭኑበት ወደ ማለት ነው የባህር በር ምንድነው ስንል ባህር በር በጣም የትልቅ ቤት መግቢያ በር ሆኖ በዛ መግቢያ በር ላይ ደግሞ እቃዎች የሚገቡበትና የሚወጡበት እና እኛ በትምህርታችን ላይ እንደተማሩ ስለዚህ አፍደገ ባህርን ታዩ በኸመይ ይሰርሕ ታዩ ድብል ምስ ህፃናት እንኮላይ ከይተረፉ ዝገብርዎ ዘለው ኢና ንርኢ ዘለና እዚኦም ነገራት እዚኣቶም ድማ ንነዊሕ እዋን ከሸግር ዝኽእል ዝበልዎ ገይም ሒዞም እዮም መፅኦም ዘለው ስለዚ ንሕና ምስ መሻርክትና ኮይና ነዚ ጉዳይ እዚ ሓንሳብ እናሓዋሩን ክቐብፅዎ ከም ዘለዎም ጌርና ብውግእ ደይኮነ ብምንታይ ዳ ብዲፕሎማሲ ብሽርክነት ብናይ ሴኩሪቲ ሓይሊ ንሳቶም ከም ዘግብሮም ዘሎ ንኤርትራ ንኽእላ ኢና ዝብል እምነት ስለ ዘለዎም እዩ ስለዚ ነዚ ኣብ ኤርትራ ጥራይ ዘይኮነስ ካብ ናብኣቶም ዝዓበየ ንኤርትራ ምውሳድ ንኣብነት ብዓይኒ ግብፃውያን ክንሪኦ ከለና ብስምዕዎ አሁን አብዱልፈታህ ሲሲ ወጥቶ ምንም ሳያፍር እኛ እኮ ኢትዮጵያን ፈጽሞ አላስፈራራናትም ይላል ولا قلنا عليها اي حاجه وحشه አረ ምንም መጥፎ ነገርም በኢትዮጵያ ላይ አልተናገርንም ይላሉ اهو لا ይሄው انه هدد اثيوبيا والله ما هددتها ስለዚህ እንታይ እዮም ዝብሉ ዘለው ናይ ግብፂ መራሒ ኣብዚ ሓለፈ ኣብዚ ናይ ብሪክስ ገበሮ ዋዕላ ብግብፂ ተካየደ ንኢትዮጵያ እኳ የፈራርሃናያን ስለዝበለ ከምኡ ዝብል ንሕና ንኢትዮጵያ የፈራርሃናያን ዝብል ዘረባ ስለተዛረበ ናይ ግብፂ ሚድያ ክዓብድ ደልዩ ዝብል ዘሎ ከመይ ጌርካ ዘይተፈራርሃ ብጎረሮና ክሕዙና ደልዮም ዘለው ብፅምዕና ክጭብጡና ዘለው ንኢትዮጵያ የፈራርሃካ ንመን ኢኻ ከተፍርሕ እንታይ ማለት እዩ እሱ እጂ አልሲሲ ይሰዓር ኣሎ ንኽብል ይደልዩ ግን ብግምጣሉ ሰንቲመንት ናይቲ ህዝቢ ግብፂ ኣብዚ ጉዳይ እዚ ኪድ ከይድካ ምስ ማንም ስራሕ ንረብሓ ግብፂ ንንዓና ናብ ልዕሊ ኢትዮጵያ ዘለና እዚ ናይ ኒል ጉዳይ ከረጋግፀሉ ንኽእል ኩሉ ግበር ዝብል ድጋፍ ኣለዎ እቲ ናይ ግብፂ ኣብዚ ተዛረባይ ግብፃዊ እንታይ ይብል ካብ ነተንያሁ ዘይትመሃሩ ረብሓ ናቱ እምንን ጎቦን ዝፍንቅል ዘሎ ከይዶም ንሶም ምስ እንዳ ሸይጣን ዲል ዘይገብሩ ምስ ዝኾነ ዘይሰርሑ እናበለ እዩ ኣትሪሩ ዝዛረቦ ስለዚ እዚ እውን ንዓና ኣድቫንቴጅስ እዩ ምክንያቱ ፀቕጢ ኣለዎ እቲ ናይ ግብፂ መራሒ ትማል ትብሎ ነበርካ እናበሉ ሰዎች ወላሂ ብዬ እየማልኩ በጌታ ስም እየማልኩ የምነግራችሁ ነገሮች እነዚህ ሰዎች ሃይማኖትም የላቸውም ህሊናም የላቸውም دمم يلاچون من اهلها من انك انت يعني طب انا اقول لك على حاجه يا بيبو سلامتاي تحرق ضلو ناب اثيوبيا ترير سقمت دي وسد ملاويو بزد زاق زلو ግብጽ ፈሽላት ለይልዩ ኤርትራ ግን ከም ንሪዮ ከለና ብግብጽ አልና ንሪዮ እዚ ስለዚ ናይ ግብጽ መራሒ ወይም ቶም መራሕቲ ተሪር ስጉምቲ ናብ ኤርትራ ንኽወስዱ ዘለዎም ድፍኢት ብህዝቢ እዚ ንሪዮ ዘለና ኢና ንሕና ድማ ንመራሕትና ንደፍኦም ኣለና ወይ እውን ፀቕጢ ክንገብር ንፅዕር ኣለና ስለምንታይ ንሕና ኤርትራ ካብዚኦም ንዓዓ እናረኣዩ ዘንባሃቑ ዘለው ነታ ባሕርና ዘሎ ዓሳ እናረኣዩ ዘንባሃቑ ዘለው ፀጋታት ናትና ልዕሊ ኩሉ እቲ ኣብ በዛ ዓፋር ዝብልዋ ዘሎ ፖታሽ ናትና ው ስለ ዘሎ እዩ ነቲ ፖታሽ ንምውሳድ ዝግበር ዘሎ እዩ ነቲ ፖታሽ ድማ ብኣፍደገ ባሕርና ከውፅዎ ስለ ዝደልዩ ኩሉ እዚ ነገር እዚ ገይም እዩ ዓሰብ ፍሉይ ተደልየ ኣይኮነን ነቲ ፀጋታት ኣብኡ ተረኺቡ ዘሎ ብዙሕ ፀጋታት ዘሎ ንዑ ንምዝማት ዝግበር ዘሎ እዩ ባይ ዘ ወይ ታ ፖታሽ ምስ ተረኽበት ናይ ካናዳ ካምፓኒ ኣብ ዝሰርሓሉ ዝነበረ ዝጀመረ እዚ ናይ ዓፋር ዝበሃል ገይም ስለዚ again everything is connected ሎሚ ቀይሮሞ ዓፋር ዝበሃል ዘሎ ድማ ኢማራት ልክዕ ከምታ ኣብ ካልኦት ሃገራት ነቲ ዘሎ ንእሽተይ ስምዒት ኣጋናፊለ ናብ ሃገር ክትገብሮ ንየመን ክትመቕላ ንሶማል ክትመቕላ ንሱዳን ክትመቕላ ንሊብያ መቒላ ተዘላ ከምኡ ክትገብሮ ኣብ ኤርትራ እውን ከምኡ ስለምንታይ ኣብቲ እቲ ፖታሽ ኣብቲ ደቡባዊ ቀይሕ ባሕሪ ዘሎ ናይ ኤርትራ ኣብ ቀረባ እዩ ዘሎ ቀልጢፍካ ገንዘብ ክትገብረሉ ትኽእል ኢኻ
درو تسرحي زلو سلازي نزي نمزمات ዝግበር ዘሎ ጌም ስለ ዝኾነ ኤርትራ ልዑል ጥንቃቐ ጌራ ክትከይድ ንደሊ ንቐፅል ኣነ ምስ ኤርትራ ተባኢሰ ዘለኹስ ምእንታን ፕሪቶሪያ ፈረም ኢለ ምእንታኹም ፈሪመ ምእንቲ ናይ ትግራይ ሰላም ፈሪመ እዩ ዝኩሉ መከራ መፂኑ ኣሎ ዝብል እዩ ሓደ ዝለዓል ዘሎ ዝበካ ዘለኹ ፋኖን ከምኡ እዩ ዝብል ዘሎ ኣነ ከዓ እንታይ ይብል እዚ ሸፈጥ እዩ እዚ ዝኾነት ነገር ግን ብዙሕ ትርጉም ዘይብሉ ነገር ምፅኢኻ ነቲ ነገራት ንምድብስባስ እዩ ከምኡ እንተዝኸውን ነይሩ ናይ ብልቢ ምስቲ ትግራይ ክዕረቕ ዝደሊ እንተኮይኑ ውዕል ፕሪቶሪያ ምትግባር እዩ ኣነ ከዓ ዝብል ንሱ ውዕል ፕሪቶሪያ ዝፈረሞ ንኻሊእ ቀፃሊ ጥፍኣትን ንኻሊእ ፖለቲካዊ መናውራን እዩ እየ ዝብል ምክንያቱ ካብቲ ድሓር ዘምፅኦ ማለት እዩ ሓቢርና ንኤርትራ ንቃዕ ዝብል ሓቢርና ንኣምሓራ ንቃዕ ዝብል ዘምፅኦ ድሓር ዋና ንሱ እውን ምእንተ ሰላም ናይ ትግራይ ምእንተ ፍትሒ ምእንተ ናይ ኢትዮጵያ ዘላቕነት ኢሉ ኣይፈረሞን ከምኡ ተዝኸውን ክፍፅሞ ምኽኣለ ነይሩ እየ ዝብለካ ዘለኹ ሶ ክነኽእዎ ዘይደልዩ ዘለዎ ሓቂ እዚ እዩ ንኣብነት ውዕል ፕሪቶሪያ ንምንታይ ትፍርም ኢሉ ኤርትራ እንተኮሪስ ቆሪኡ ገዝኡ ኮፍ ዝብል ምንም ገብረ ይኽእል ኣርሞና ውሽጢ ጉዳይ እዩ ኣልካ ትፈልጥ እዩ ክበሃል ዝግብኦ እሱ ዘይምኳኑ ግን ሕዚ ዝመፁ ዘሎ ተወሰኸ ናብ ህልቂት ናብ መከራ ከእትዉ ዝኽእሉ ኣጀንዳታት ይመፁ ኣሎ ምስ ቀይሕባሕር ዝመፅእ ምስ ግዛዕ ዝመፅእ ይመፅእ ኣሎ ሶ ነቲ ናይ ሰሜን ሓይልን ምውቃዕን ንምጥቃጥን ንምድኻምን ዝሓንፀፆ ፕሮጀክት እዩ መሳለጢ ክገብሮ ገሊዩ ነይሩ እቲ ናይ ውዕል ብኻልእ ገጽ ከም ትሪእዎ ዘለኹም ኤርትራ ምስ ናይ ፕሮሚነንት ናይ ኢትዮጵያ ናይ ኣምሓራ ፖለቲከኛ ዝኾነ ንኣምን ዘለቀ ምስ ኣምባሳደር ሶፊያ ተስፋማርያም ኣምባሳደር ናይ ኤርትራ ዩናይትድ ኔሽንስ ስለተራኸበ ኣይነው እዚኣ ንብዙሓት ቆለጭ ከተብሎም ከም ትኽእል ከምኡ ድማ ብፃይ ንኣምን ዘለቀ ስለ ዝበለቶ is going to be very interesting ምክንያቱ they watch every move ናይ ኤርትራውያን ስለዚ ምስ ፋኖ ምስ ናይ ኣምሓራ ፖለቲከኛታት ርክብ ዝግበር ዘሎ ከዕብዶም ዝደሊ ግን ፅቡቅ ገበሩ it's good ፅምዶ ምስ ኣምሓራ የድልየና ኢልና ኢና ምስ ፋኖ ፅምዶ የድልየና እዩ because ፅምዶ ትፋኖ ሓንቲ ከይገበረ ከሎ ብኤርትራ እዩ ዝሕመ ዘሎ ምስ ኤርትራ ከም ሰርሕ ዘሎ ዝኾነ ረብሓን ንረክብ የለና ባህልቲዮም ቶም ፋኖ ግን ኤርትራ ምስ ኤርትራ ኻ ንሕመ ኣለና ዝብል ኣብቶም ፖለቲከኛታት ናቶም ይስማዕ ነይሩ እዩ ስለዚ ባዕብል ንኣምን ዘለቀ ብተደጋጋሚ ካልእ ዕላማ እዩ ዘለዎም ምስ ግዜ ክትብሉ ትኽእሉ ኢኹም we know that ኤርትራውን ካልእ ዕላማ ክህልዋ ይኽእል እዩ ብሓፈሻ ግን ምሳና ክሰርሑ ዝደልዩ ክሳብ ዘለው ምሳቶም ክንሰርሕ ክንክእል ኣለና ፅምዶ ምስ ፋኖ ድማ ኣገዳሲ እዩ ኢና ንብል ዘለና ንሳቶም ንዓታቶም እዚ ንስእሊ እውን ኣገዳሲ እዩ ኣይም ሹር ናይ ኤርትራ መጋበርያ እዩ እናበሉ ካምፔን ዝገብርዎ ነገር ስለ ዘለዎም ብፍላይ እቲ ናይ ፋኖ ዝነበረ ቀደም ነይሩ እቲ ናይ ፋኖ ተማሪኹ ዝመፀ ንዕኡ ከም ሓደ ዓብዪ ናይ ፕሮፓጋንዳ ነገር ገይሮም ይጥቀምሉ ከም ዘለዉ ንፈልጥ ኢና ስለዚ ኤኒዌይ እቲ ኩነታት ብብዙሕ መንገዲ ክትንትኖ ትኽእል ነገር እዩ እስከ ናብ ፅምዶ ድማ ለንከና ዘራቢት ዘላ ኩነታት ንዝገር ካዲኻ ዘረግቲ ብጎና ኣትዮም ክትብል ይስማዕ እዩ ንመን እዮም ኣብ ፅምዶ ናይ ቅዋም ለውጢ ኣይገብርን ኣይገበርኩን ወላ ናይ ቅዋም ለውጢ እውን ተትገብር ትፅምዶ ይኩለፍ ንቅድሚት እዩ ክስጉም ምክንያቱ ኣብዘይ ክበሰሉ ብርኪ በፂሕ ስለ ዘሎ ማለት እዩ ኦልሬዲ ናይ ህዝቢ ኮይኑ ናይ ክልቲኡ ህዝቢ ማለት እዩ ሶ ናይ ባዕለይ ታሪክ ስለ ዝኾነ ፀረ ፅምዶ ዝኸደሉ ምክንያቱ እውን የብለይን እዚ ናይ ፀላይ ድሌትን ከምኡ ንክኸውን ባህጊ ናይ ዘለዎም ሕማቃት ሰባትን እዩ ናይ ባዕሉ ታሪክ ጭቃ ዝጠኣሰም ሰብ ጥዕና ዘለዎ ኣይኮነን ፅምዶ ዝያዳ ተጠናኺሩ እዩ ዝቕፅል ዘሎ ዋላ ኣብ ሚድያ ኣብ ባይታ ይስራሕ ስለ ዘሎ ዋላ ሚድያ ብዙሕ ይበሃል ኣብ ባይታ ግን ብፅቡቅ ኩነታት እዩ ዝምራሕ ዘሎ ፅምዶ ናይ ባዕለይ ፕሮጀክት እውን ስለ ዝኾነ ታሪካዊ ስለ ዝኾነ ብኡ ይቐፅል ዘረግቲ እኮ ኣለዎ እየ ስለ ዝገለፅኮ ምንም ሓድሽ ነገር ኣድላ ኣይኮነን ምክንያቱ ትዕርዩ እዞም ሰባት እዚኦም ኣደብ ገይሮም ናይ መንነት ቀውስ ኣለዎ ናይ ዘይምርግጋዕ ኣለዎ ሽግር እሱ እዩ ሓንሳብ ኦሮሞ እየ ይብለካ ዓደይ ኦሮሞ እየ ኣነ ኦሮሞ እየ ኢሉ መንነቱ ባዕሉ ይፋልጥ ግልጥ ኢሉ እንደገና ትግራዋ እየ ሃገረ ትግራይ ክምስረት እየ ዝቃለስ ዘለኹ ይብለካ ፅምዶ ብርሃነ ብስሩ እየ ነበረ ብርሃነ ወዮ ሞት ውሽማ ዓዊልካ ዘይብክ ኮይንና እዩ ፍልጥርጥ ኣቢልና ከይነውፆ እምበር ብርሃነ ብስሩ ኣይነበረን ኣብቲ ፅምዶ ዝፓርትሮ እዩ ፅምዶ ተሓስዩ ክሳብ ሰብ ዝምደብ ብርሃነ ኣይፈልጥ ኢልካ ነቲ ፅምዶ ምርባሽ ኦኬ ኣብዚ ሕጂ ንሪኦ ዘለና ኣብዛ ጉዳይ ናይ ፅምዶ ብርሃነ ብዙሕ እንድዩ መልሓሱ ዝወራውር ኣነ ግን ክሪኦ ከለኹ ብርሃነ ፅቡቅ ኣስተዋፅኦ ገይሩ እዩ ኣብዚ ፅምዶ
ንሰብሲ ጌጋ ስለ ዝገብር ወይ ገለ ስለ ዝገብር ወይ ገለ ስለ ዝበለ ጠቕላላ ዲስኳሊፋይ ክትገብሮ ይትኽእል ኣነ ከም ገለ ክሪኦ ከለኹ ብርሃነ ማዓት ፎልትታት ኣለዎ ግን ኣብቲ ፅምዶ ድማ ቀዳማይ ገጽ ናይ ፅምዶ ልክዕ ከም ፊት ንፊት ናይ ኣወል ስዒት ኮይኑ ብዙሕ ፅቡቕ ነገር ሰሪሑ እዩ ወላ እውን ብዛዕባ ኤርትራ ኢሜጅ ኣብ ምቕያር ብዙሕ ተዛሪቡ እዩ ሓደ ግዜ ክርዳእካ ዘሎ ሻዕብያ ነዚ ፅቡቅ ጌሮም ትፈልጥዎ ዝያዳ ንሽምካ ዘፀብቕ መን ይትፈልጥ ዶ እቲ ዝያዳ ዘካፍኣካ ዝነበረ እዩ I'm going to say it again ሓደ ግዜ ንዓኻ ዝያዳ ክብሪ ክህበካ ዝኽእል ወይ እውን ዝያዳ ፅልዋ ክገብረልካ ዝኽእል መን ይፈልጥ ምዃኑ እቲ ዝያዳ ዝፀልኣካን ዘኽፍኣካን ዝነበረ እዩ ምክንያቱ ትራንስፎርሜሽን ናይ ሓሳባት ክመፅእ ከሎ ዝያዳ ፅልዋ ስለ ዝገብር ስለዚ ብርሃነ ሓደ ካብቶም ሕማቕ ብዛዕባ ኤርትራ ዝዛረቡ ዝነበሩ ተገምጢሎም ንኤርትራ ክብሪ ዘውሃበ ኣብቲ ፅምዶ ድማ ብዙሕ ኣስተዋፅኦ ዝገበረ እዩ ናው ካብኡ ንድሓር ብዙሕ ዘለቕለቕ ወገለታት ዝብል ዘረባታት ይፍኒ ነይሩ እዩ ግን ኩሉ ግዜ ኣነ ንብርሃነ ከም ትግራይ ኣይድፈልጦ he tries to make sure ናይ ትግራይ ኢንተረስት ንቕድሚት ንቕመፅእ that's not a problem ንሕና ኤርትራውያን ረብሓናትና ብርሃነ ክሕልወልና ይንደልና ንሱ ድሌቱ ክዛረብ ይኽእል ንትግራይ ነቲ ኦዲየንስ ናይ ትግራይ ይዛረብ ዘሎ ቐኒ ኣብ ትግራይ ተቐባልነት ክህልዎ ከም ፖለቲከኛ ነቲ ህዝቢ ትግራይ ዘሐጉስ ነገራት ክዛረብ እዩ ያው ብዛዕባ ጀኖሳይድ ገለታት ክዛረብ ይኽእል እዩ just because ንሱ ስለ ዝበለ ግን ከምኡ ይኸውን ማለት ኣይኮነን ኣነ ይከላኸለሉ ኣለኹን ግን እታ ፅምዶ በበዓል ብርሃነ ይኹን ብካልእ ሰብ ወላ እውን ኣወል ከምዚ ኢሉ ፅምዶ ከምዚ እዚኦም ግለሰባት እዮም ኣወል በዓል ነጊርኩም ብርሃነ ነጊርኩም ፅምዶ ካባይ ንላዕሊ ኢልኩም ኣነ ዝልይቐ ኣለኹ ኣነ ከምዚ ገይረ ኣለኹ ኣነ ተጋጊ ኣለኹ ፅምዶ ክፈርስ እዩ ማለት ኣይኮነን ስለዚ ኣብዚያ መስመር እዚያ ረጊፅና ክንከይድ ከም ዘለና ንሕና ፅምዶ ምስ ፋኖ ክኸውን ፅምዶ ምስ ዓፋር ብኩሉ መንገዲ ክሰፍዕ ምስ ሱዳን ምስ ኣሜሪካ ምስ ኩላቶም ዓለማት ምስ ስዑድያ ምስ ግብፂ ክንፀምድ ዕምቆት ዘለዎ ፅምዶ ክንገብርና እንደለና እምበር ንድሕሪት ክምለስ ኣይንደልና ምክንያቱ ነቲ ፅምዶ ከፍርሱ ዝደልዩ ዝበልዎ እኮ ሰሚዕና ኢና እዚ ጉዳይ እዚ ከይወፃና ምስ ናይ ፋኖን ሻዕብያ ከምኡ ምስ ሕወሓት ዝግበር ጥምረት ከምኡ ድማ ከምፅኦ ዝኽእል ብፍላይ ካብ ኩናት እንድሕር ተወሊዑ ክህልዎ ዝኽእል ውፅኢት እውን ዝረኣየሉ መንገዲ ነይሩ ናይ ሰለስቲኦም ሓይልታት ፅምዶ ፈፂሙ ክኸውን ከም ዘይኽእል ሓቢሮም ክሰርሑ ከም ዘይኽእሉ ተረኣዩ ካብ 3 መዓልቲ ወይ ካብ 2 ሰሙን ከም ዘይሓልፍ እዩ 2 ሰሙን ዘይሓልፍ ኮይኑ ኣብዪ ኣሕመድ ፋኖ ንኣብዪ ካብ ዝገጥመሉ ክንደይ ዓመት ገይሩ ሓንሳዕ በቲና ሓንሳዕ ተወዲኦም ሓንሳዕ ይደብዮም ክብል ከሎ ስጋሕ ሕዚ ግን ኣምሓራ ክልል ዓውደ ውግእ ኮይኑ ዝቕፅል ዘሎ እንትኽልል እውን ብቕጥዑ ክመርሕ ይከኣለን ከምኡ ስለዚ ከምቲ ዝኹም ምስ ናይ ኤርትራ ጉዳይ ዘሎ እውን ሓንሳዕ ባሕሪ ናብ ዲፕሎማቲክ ቃልሲ ጌርና ናብ ዲፕሎማስያዊ መንገዲ ኢና ክነምፅኦ ዝብል ኣጀንዳ ዝቐየረሉ እውን ትንርዶ እዩ ዝሓለፈ እዋናት እውን እንዳልዕልና ዝነበረ ኩነታት እዩ እንታይ ይኽብል ደልዩ ኣይተገፈቸው ማለት ረኢልና ነግረኪ ሓደ ግዜ ሲ ተስታውስ ዲኺ ኣብ ኦሮሚያ ኣብ ኣምሓራ ገዚፍ ዓመት ዝተላዒሉ ኢህደግ ይፈረሰና ኣለዎ ኣብዪ ቅድሚ ምምፁ እሳትና ጨሊሉ ተዛሉ ኣምሓራን ኦሮሞን ማለት ሓደ ግዜ ሲ ሰብዚ ትዝወደቀሉ ጉንዲ ምርዳእ ዝጠፍኦ ተማሓውን ሓሰር ንዝተዋሃደ ኣካላት እዮም እኮ ኢህደግ ባይረሞ እስካብ ቁላትን ቤት ውፅኦም ትማን ንጎ ኢልዎም ነይሩ እዞም ኣካላት እዚኣቶም እዞም ኣካላት እዚኣቶም ግን ሓቢሮም መፅኦም ኣብዪ ምፅኦም ኣብዪ ልዕሊ ትግራይ ጀኖሳይድ ፈፂሙ እዚ ማለት እንታይ ዓይነት ናይ ገምጋም ስሕተት እዩ ሰብ ደስኩሉ ይደራርቦ እዩ ትማን ንጎ ኢሉ ኣርኤሙ ማለት ስትራቴጂካል ዋላ ይኹን ምክንያቱም ስትራቴጂካል ዝርኡ መራሕቲ ስለ ዘይነበሩ ታክቲካል ሕብረት ፈፂሞም ግን ኢህደግ በታቲኖም ጥራይ ይኮነ ኣብዪ መፅኡ ጥራይ ይኮነ ጀኖሳይድ ልዕሊ ትግራይ እቶም እሳትና ጭድ ዝበሎም ብምልኦም ከኤርትራ ሓቢሶም ኣብ ልዕሊ ትግራይ ጀኖሳይድ ፈፂሞም ማለት እንታይ ዝብል ዘለዎ እዚ ርሲ ይብለክ ከለኹ ዝኾነ ኣካል ሲ ምስ ኣብዪ ይስራሕ ኢሉ ዝኣመነ ሰብ ኣነ ናተይ ገምጋም ምስ ኣብዪ ትሕቲ ኩናት ዝኾኑ ጉዳያት ምስራሕ ይከኣል እዩ ምዝርራብ ይከኣል እዩ ብዙ ኣይከኣልን ምባል ጌጋ እዩ ኢለ ስለ ዝኣመነ እዩ ሕዚ እዚ ግን እንታይ ዝብል ዘሎ ከም ትሪእዎ ዘለኹም ውርደተኛ ስለ ዝኾነ ጌታቸው ረዳ በል ክብልዎ ይውዕሉ ኣለዉ ሓቆም እዮም ድማ እዚ ሰብ እዚ ካብ ጌጉ ዘይመሃር ሓደገኛ መራሒ ንተጋሩ ድማ ኣብ ቁማር ዝእቱን ኣብ ፀገም ዝእቱን እዩ ዝብል ዘረባ ንሰማዕ ኣለና ወገን ኤርትራ እውን ሞታ ምስ ናይ ውድብ ብልፅግና ወጊነን ዘለዋ ምስትሪ ዝኾነ ዕዱም ምሁር እቶም ኤሊትስ ናብ ሚድያ ዝመፁ እንታይ እዮም ዝብሉ ኢትዮጵያ ከም ዓባይ ሃገር ኢትዮጵያ ክብራ ብጣዕሚ ገፊሕ ከም ዝኾነ ብታሪክ ክሳብ ሕጂ ከም ዘይተገልፀ ብዙሕ ከም ዘይተፃሕፈ ክሳብ ናይ 3000 ዓመታት ዝኸይድ ዕምሪ ከም ዘለዋ እዮም
ዝገልጹ በፈጣጥራ ናይ ዘመናውያን ሃገራት ኣብ ኣፍሪካ እንድሕር ርኢና ግን ንዓይ ከም ሰሎሞን ክሓስቦ ከለኹ ብሙሉእ እቲ ዝበሃል ንጎኒ ገዲፍና ከም ፕሮፓጋንዳ ኢትዮጵያ ኣብ ዞባ እዚ ዋላ እኳ ኣብቲ ምብራቕ ክፋል ናይ ኣፍሪካ ብዘይ ቀርኒ ኣፍሪካ ኢና ንፅውዑ ዘለና እኳ ተሪእና ሲ ብኣዋላልዳ ወይ ድማ ፈጣጥራ ዘመናውያን ሃገራት ኣብ ኣፍሪካ ኢትዮጵያ በኩሉ ዘይኮነስ ኢሕሳስ ልደያ ንሶማልያን ተወሲድና ንኤርትራ ተወሲድና ንሱዳን ተወሲድና ከምኡ ንጅቡቲ ተወሲድና በፈጣጥራ ከምኡውን ኬንያ በኩሉ ዘይኮነት ሲል ምናስያ ስለዚ ብዙሕ ሰብ ካንታይ ሓዋውሶ እዩ እዚ ኣቤሲንያ ዝበሃል ቦታ ናይ ክፋል ናይ ኢትዮጵያ ይሽፍን ነይሩ እዚ ሎሚ ከመፀውዑ ኮይኑ ዘሎ ኢትዮጵያ ዝበሃል ዘሎ ከዓ መዓዝ መፀን እዩ ናይ ክፋል ናይ ኢትዮጵያ እዩ ዝሽፍን ማለት እዩ ጽቡቕ ከምዚኣ ጌርኩም ካብ ኤርትራ ዝመፀን ድዩ ነዚ ሓበሬታ እዚ ነቲ መንእሰያት ናይ ኤርትራ ብትክክል ኣብ ቤት ትምህርትታት ከምዚ ዓይነት ሰሚናራት ክወሃቦም ጽቡቕ እዩ ንሳቶም ጥራይ ኮነ ፕሮፓጋንዳ ክገብሩ ዘለዎም ንደገ ዘለና እውን ኣገዳሲ እዩ ግን ካብ ውሽጢ ዓዲ ዝመፀ ሓበሬታ ስለ ዝኾነ ነዞም መንእሰያት ብዙሕ ናብቲ ሃማመት ዕድዩ ካልእ እናተገበረ ከምዚ ዓይነት ሰሚናራት እውን ኣገዳሲ እዩ እዚ ሓደ ህዝቢ ናዶ ሓደ ናዶ ሓደ ታሪክና ዝበል እኮ ኣብቲ ከባቢና እውን ኣሎ ምስቲ ብፌደሬሽን ዝሰረፀ ኣብ ገለገለ ትሰምዖ ኢኻ ስለዚ it has to be debunked ኩሉ ክጓሓፍ ኣለዎ ኣብታ ቦቱ እንዳጓሓፍ ድማ ከኣትሎ ናይ ሎም ኣርስቲ ኣብዚ ክንውዲና ኣብ ካልእ ግዜ ብካልእ ኣርስቲ ክሳብ ንመፀኩም ላይክ ግበሩ ሸር ግበሩ ንኩሎም ኣብ ዘለው ኣገደስቲ ሰባት ዝበልናዮም ድማ ኣተባብዕዎምን ሓግዝዎም እናበልና ምዝያ ክንገጥፈኩም ኢና ተንክ ዩ دلي عدي عتسكت لو بدي انت عيتي دلي عبوي عتسكت لو بدي نبتسكت لنا عدي حبسي بلي عسلي نبتسكت لنا عبوي حبس بلنا دكي نبتسكت لنا